كما يتوعلوه لمون كم تقول جزيان نقبره ذاته مس جزتنيا ESF قبريت كلوا نايو كسب مودعتها مدبنا مكتاركم نعلمكم مدبنا قبلكم سنة مكتطاب مرحبا جوسي لو معلتي على سلسة ورح عسرته أب تاريخ نايز حد شولده وي تاريخ نايز سدت تازخفت تسلم علتها أب قعزو سدت وي فلسة من إسيات أبزي هقدف ብዙሕ ሓደጋታት ብዙሕ ሞት እኳ ኣጋጢሙ እንተነበረ ወይ እውን ኣጋጢሙ እንተሎ እዚ ዓለት እዚኣ ግን ብጃምላ ብዙሓት ኣሕዋትና ማእከላይ ባሕሪ ዝጠሓሉላ ክሳብ ሕጂ እውን ንቡር ሓመድ ኣዳም ዘይረኸቡላ ዓለት እያ ምስ ጆሲ ንገብሮ ዘለና ዘተ ኣብ ዕለት ሰለስተ ኣብዛ ፀላም ዕለት ኢልና ከም ታሪክ ንዝክራ ኢና ነካይዶ ዘለና ማለባት እዚ ቪድዮ ብዩቲዩብ ፅባሕ ወይ ድሕሪ ፅባሕ ክወፅእ ክእል እዩ ኣብቲያ መዓልቲ እያ ኮይና እዚ መደብ ነካይዶ ስለ ዘለና نزم مدب زد سكوتي نزخرون جوسي قال لها تبان آخر وقتناي شعو معلتي بتعمي زي سنبريني رناعي كابتي أب مولي هو تيدا سنبرنون تناي شعو جزي أقاط أمو خوينو أب تزنور كله بطا بقالتني تسرحون سلزنور كنت زينا خنبو بوستا قدر كله هنا تاتي ونيرو سلستميتن سوسان حمشتن كابي إيرتراويان ميتوم زبل كتسمع خلها بتعمي كبير نجاري بدحريوتي سرعات تاي إلو تسرعات بزعبو خبليه فتينة بزحت قالات الله وي بزحت تجوارات وحلنا يزمال على سن نجارات الحدا زي حجاوين أفريقياوين تباهيلو بتسرعات مخحدو بتسرعات مخحد راح زي كونه بتم دقفتي نايت السرعاتون حقوس ترى على تنبر نير شعو معناته تمن سيات أو كاب شوا ما يتزققوا منه وتخلوا أبع البولنيا كميز ولا فيستيفال يزكادوا لزنبر جزيء بنصارو ملع علم أب حزن زوا على تلو بانديرهات علم تحيتن زوا علالو أبز نبر الجزيء باندير إرترال على خلنا نبر بلا تلو زوا على تيوتا عبها جراو حدا تستفد سمرلو العلو خلو أبطليان وتم أبطليان سدتنيات كوينهم سنكت السرعات زموت سبات حقوسات أبز خونو لزنور هموت بنصارو تم سدتنيات زقبول إيطالياوين أب حزن تشميهم لزوا علي بفلايت لامبارزات بال جزءات أب كبير حزن زوا على تلي بنصارو تم إيرتراوين أب حقوس زوا على الخونتات إنيرو زخلو الرئيخة تا على تتيها حدا نماتهم طرح زي كنا مخحدهم بسمعت بحلنا مخحدهم من قصة حيدوهم تبي إرتراز ولا من قصة نبلا راح زي يكونون يحواتهم كحيدهم شو عجزي بنصارو أب طليان أب كارو بوتات قويلان حقوسنا بزنورو الأوان 364 سدرابيتات أوشت إرترا داس حزن تخيلا تزخفت ناي حزن صومن كوينا زحلفت يا كاب سلسة كمتي ندحريز نبر جزيسي مبصح كابنا بن حزب زرع له زنبره جزء نيرو ببزح داس تتخيلوا له زنبره جزء نيرو كابصات نصات نيت هاجر مالتي سلازي اذا معلت زيا انا بتاريخنا ايرترا عبي بوتا حيزات تخيد طرح زي يكون نسدتنا وانت الزخاخر نسو طرح زي يكون بدرجه هاجركم حنتي تصلم علت ناي ايرترا تمزجيبا كل جزء نتزمت جنريشن زمن سيزي معرخ ندي واقع خمس خفله كابت سرعه تنمهدام سرعه معرخ ندي كحدتها برسي خمس فتصمه توم دقفتو معرخ ندي ابل علت حزن حقوسكم زغبرو معرخ ندي سدرابيتات ايرتراب تشعع جزء ببخياتن بنبعت حصبن كم زو على الناس خاخرت تنبر بدرجه كاريكلم كيترفه كتتحزر له خوين يسمعني بدعري ولا طريق يم كمان ابغى هسيم زلو سقاب حجي عندهم كون يكالون توقع حيفهم يمزلو زخفه خا نسي تزقرمك خا ابزا حجي لو معلتي كم زالو معلتي اني راه تزقات ما تفصمنو انتان تسقاي نايت حزبي ወይ ከም ዝደሳይ ወሎም ዝዓይነቱ ካ ሎም ካብ ጥልያን ጾታ የካይድሉ ቶም ናይ ግድፍ ልካዕቲ ናይ ቅድሚ ሕጂ afta معلتي ዝፈጽሞ እስካው ኸማ ናይ ተማሃሩ ቶም ደገፍቲ ኣብኡ ሕጂ ኸ በዛ ዓለት እዚኣ ክስታይ ይገብሩ ሕጂ ኣብ ስቃይና ማዕረኽ እንደይላገጽኩም ዘሎ ስለ ዝኾነ ዘሪካ እዚ ብጣዕሚ ዝሕዝን እዩ ብጣዕሚ ዘሰንብት ኩነታት እዩ ማለት ፍሊት ዝገብራታ ማዕልቲ እያ
ቅድሚ ኮሞቱ ነይሮም ኤርትራውያን ማለት በሻሓት ሞት ነይሮም ግን ደረጃ ዓለም ኣይተዋዓውዐን ጥራሕ ዘይኮነሲ ክሕደት እውን ኣይተፈፀሞም ንሳቶም ብዛዕባ እውን ሻዕብያ እውን ኣይተዛረበን ርዲኻኒ እዚኦም ክሕደት ተፈፂሙሎም ኣብ ርእሲኦም ሬሳ ናብ ኤርትራ ንኽኣቱ ዋጋ ዕዳጋ ገይሩሎም ገንዘብ እንደገና ኣብ ጋዝ ተደርዮም ስጋብ ሕጂ ዘይዓረፉ እዮም ዘለዉ ስለዚ ሰለስተ ጥቅምቲ ፀላም መዓልቲ ኣብ ኤርትራውያን 300 ገለ ትንፋስ ማትቅልል ኣይኮነ ራጆሲ ናብ ዝቕፅል ሕቶና ሕጂ ኢና ክንጅምር ሓደ እቲ ቀንዲ ትልለየሉ ኣብ መንጎ ህዝብታት ኤርትራን ትግራይን ብህግደት ተሰሪቱ ዝነበረ ፅልኢ ሲልካ ንዕቐት ዓሌታዊ ፅርፍታት ኣብ ልዕሊ ህዝቢ ትግራይ ክስበር ሓደ ኣይዲዮሎጂ ወይ ስነ ሓሳብ ኣልዒልካ ንምንስያት ኣንቂሕኻ ብዙሕ ተቓሊስካ ብዙሕ እውን ዋጋ ዝኸፈልካሉ ኢኻ ብዙሕ መንስያት እውን ነዚ ተረዲእዎ ህዝቢ ትግራይ ሓውና እምበር ፀላኢና ከም ዘይኮነ እቲ ዋጋ ዝረኸብካሉ ማለት ኣብ ርዲኢት ዘምፃኻ ኢኻ ብዙሕ መንእሰይ ነዚ ስነ ሓሳብ እዚ ክትበግስ ዝደረኸካ ዝገበርካዮ ኣብ ታሪክ ዝተመርኮሰ ናይዚ ህዝብታት እዚ ሕውነት መፅናዕቲ ዝወሰድካዮ ናይ ህግደፍ ስነ ሓሳብ ፅልኢ ንክትሰብር እውን ዝሰገርካዮ ብድሆታት ትገልፀልና ተስፋይ ሓወይ መፅናዕቲ ገለመለ ዘድልዮ ጉዳይ እያ ይመስለና ምክንያቱ ማለት ምስ ታሪክ ዝተሓዝ እወ ተረዲኒ ግን እንታይ መሲልካ ነደይ እንደረእያ ቅምጥ ኢልካ ነደይ ረእያ እሞ ኣብ ዓዲግራት ዘላ ኣድኻ ረእያ እንታይ ሕጂ መፅናዕቲ የድልየካ ሓንቲ መፅናዕቲ ዘድልዮ ጉዳይ ይኮን ወይ ፊሒርካ ትረኽቦ ታሪክ ፊሒርካ ክትረኽቦ ትደሊ መፅናዕቲ ገለ ይብሉን እዚ ሰለምንታይ ኣብ ዓዲግራት ዘላ ኣደን ኣደይን ድማሳሰላ ብኩሉ ነገር ንምንታይ እዩ ኣቦይን ኣብ ዓዲግራት ዘሎ ኣቦን ዝመሳሰሉ ንምንታይ ኣነንቲ መቐለን ዘሎ ተመሳሲልና ሰለምንታይ ኢና ምስ ኣብ ሱዳን ዘሎ ሓደ ዓይነት ምስሊ ዘይብልና ወይ ኣደይን ኣብ ጓንዳ ዘላ ሰበይትን ኣደይን ኣብ ሱዳን ኣደይን ኣብ ጅቡትን ዘላስ ንምንታይ እዩ ተመሳሰለ ኢቭን ኣብ ውሽጢ ኤርትራ ኣደይን ኣደሳውንስ ንምንታይ ዘይመሳሰላ ኣደይን ኣደኹናማ ንምንታይ ዘይመሳሰላ ኣብ ውሽጢ ኤርትራ ንባዕሉ ርሑቅ ከይከድካ ምስቶም ሰናት ሓፊፆም ዝነብሩ ዘለዉ መፅናዕቲ ዘድልዮ ጉዳይ ኣይኮነን እቲ ምስሊ ኣሎ ብዓብዩ ኣክሱም እንተዳኢልካ ከተፅንዑ እንተፈቲንካ ካበይ ናበይ ዝስርካሕ ናበይ ከይኸይድ ፊደል ንባዕሉ ንሕና ንፅሕፎን ዘለና ፊደል ኣብ ትግራይ ዝፅሓፍ ዘሎ ፊደል ንምንታይ ሓደ ኮይኑ ንምንታይ ኢና እወ እቲ ኣብ ትግራይ ዘሎ ዓድታት ኣስማት መብዛሕትኡ ኣብ ከበሳታት ኤርትራ ኣሎ እቲ ዓድታት ንባዕሉ ልዕሊ 300 ገደማ ዓድታት ኣብ ትግራይ ምስ ኣብ ኤርትራ ዘሎ ተመሳሳሊ ዋላ ከባቢ ሳምረ ሰሓርቲ ተልካ ስላምዛ ሰሓርቲ ትብል ኣብ ኤርትራ ነው ተመሳሳልነት ዘሎ ከባቢ ንምንታይ እዩ ዘሎ ተልካ ሓደ እዩ እጂ ንምንታይ ዳይና ሓደ ኮለና ሓደ ኢና ክንብል ዘይደፈርና ተልካ ኣብ ኣምሶልነት ዝተሰረተ ፖለቲካዊ ባህሊ ኣብ ኤርትራ ስለዚ ተኣታተወ እዩ እጂ ዓንቶይ ትብለኒ ነርካ ህግደፍ ሰረቶ ትብል ህግደፍ ኣይሰረተን ህግደፍ ወላ ሓንቲ ፋይ ግሳ ይብሉን ጌጋ ይብሉን ኣብዚ ናይ ትግራዋይነት እንታይ ገይሩ ብ1890 ብግዝኣት ጥልያን ዝተመስረተት እንብላ ዘለና ኤርትራ ከም ሃገር ክትምስረት እንከላ ሓደ ሃገራዊ መንነት ሒዛ ክትምስረት ስለ ዝነበራ እቲ ኤርትራውነት ዝብል ሓሳብ ጥልያን ኣበጊስዎ ጥልያን ዋኑ ጥልያን እዩ ስለዚ ነቲ ዝገጥሞ ዝነበረ ስዕረታት ወይ ከዓ እቶም ኣቦታትና ኣብ ልዕሊ ባዕዲ ዘምፅኦ ዝነበሩ ስዕረታት ኣብ ልዕሊ ጥልያን ካይድገም ብዙሕ ግዜ ስለ ዝተደገመ ብልዕሊ ጥልያን ማለት እዩ እቲ ሓንቲ ክኸዳ ዝግባእ ዝነበረ መንገዲ ከመይ ጌርካ ነዞም ክልተ ትግርኛ እቲ ሓደ ፀላእ ናይቲ ሓደ ጌርካ ነቲ ሓደ ልዕልና ናይቲ ካልእ ከም ዝሕዝ ትገብሮ እዩ ሕጂ እታ ቀዳሚት ዝወሰዳ ዋላኒ ትግራይ እኮ ካብ ኣለዋ ምላሽ ኣጠቃሊሉ ምስ ኤርትራ ኢልዎ ነይሩ ክልተን ግን ኣይዋፅአን እዩ ምክንያቱ ትግራይን ኤርትራን ኣብ ሓደ ኣብ ማጆሪቲ ትግርኛ ኣሎ ኮይኑ ሓደ ዓይነት ታሪክ ሆሞጂን ዝኾነ ህዝቢ ተራ ኮይኑ ኣይዋፅአን ስለዚ ምስ ምኒልክ ብምስማዕ ኣብ ክልተ ክመቐሎም ነይርዎ ሕጂ ካብ ክልተ ምስ ተመቐለ እቲ ሓደ ኣብ ድኽነት ከም ዝወድቕ ትገብሮ እቲ ሓደ ካብ ጮራ ምዕባለ ከም ዝሕዝ ትገብሮ ስለዚ ክላስ ትፈጥረሉ ነቲ ሕዋት ዝኾነ ህዝቢ ክላስ ትፈጥረሉ ሞ ክላስ ምስ ፈጠርካ እቲ ሓደ ናይቲ ሓደ ፀላኢ ከም ዝኸውን ትገብሮ ስለዚ ይፈላለዩ ኢልካ ማለት እዩ ያኒ ብካልእ መንገዲ ክልተ ይሕዋት እቲ ሓደ ኣብ ጀርመን ፅቡቕ እንተሕደ ዕቢኻ እቲ ሓደ ኣብ ኣፍሪቃ እንድሕር ሕማቕ ዕቢኻ እቲ ሓደ ናይቲ ሓደ ፀላኢ ወይ ነቲ ሓደ ዝንዕቆ ጌርካ ኢኻ ተቐምጦም ዘለኻ ስለዚ ብሸነኽ ኤርትራ ሕጂ ጥልያን ምዕባለ ተኣታትዩ ፅርግያ ሰሪሑ ከምዚ ሓደስቲ ከተማታት ገለ ዝበሃል ነገር ኣሎ እዚ ሲስተማቲካሊ ኣትዩ እምበር ጥልያን
ኣብ ኤርትራ መዋእሉ ከምዚ ይጸንሕ ፈልጥ ነይሩ ትዝእትዎ ዝነበረ ምዕባለታት ነቲ ህዝቢ ካብቲ ናይ ሕርሻ ካብቲ ናይ ታሪኽ ካብቲ ናይ ባህሊ ኣተሓሳስባታት ወፂኡ ካልእ ናይ ብርጅዋ ክላስ ክሕዝ ከም ዘለዎ ንምግባር እዩ ነይሩ ተዕላማ ልክዕ ከዓ ገይሩሉ ኣቦታትና ማሕረሻ ደርብዮም ኮምቢሽታት እዮም ተርኣዮም ኢማጂን ጎሮ ሙድብ ሰራዊት ናይ ጣልያን 130,000 ኤርትራውያን እዮም ነይሮም ብዘይካ እቲ ባንዳ ተባሂሉ ዝፅዋዕ ዝነበረ ሰራዊት 130,000 ዓስከር ናይ ጣልያን ኤርትራውያን ነይሮም ኣብ ዝኸድዎ ቦታ ከይዶም ዋግኡሉ ነይሮም ስጋብ ሊብያ ዝኽፈሎ ዝነበሩ 50 ሳንቲም 75 ሳንቲም ክኾን ይኽእል ብትሽዕ ግዜ ምናልባት ብዙሕ ብሸነኽ ትግራይ ትኸይድካ ኣብ ትሕቲ መሓላ እዮም ወዲቖም ናብ ድኽነት ናብ ሽግር እዮም ክሳይ ገይሮም ሕጂ ኣቦታትና ነታ ማሕረሻ ደርብዮም ናብ ኮምፒሽታት ተኸኣትው ከለዉ እቲ ኣብ ድኽነት ዝወደቐ ብዓዲግራት ዘሎ በሎ ብሽረ ዘሎ በሎ ዝሓሸ መነባብሮ ክደሊ ናብ ኤርትራ ይመጽእ ናብ ኤርትራ ምስ መፀ እንታይ ፀኒሑ ሆቴልካኒ ዝተደርቤት ማሕረሻ ምክንያቱ ቦታትና ገዲፎሞ ናይ ኮምፒሽታት ተኸይዶም ኣቦታትና ንዓዲ ምስ ተመለሱ ወይ ንገዛ ምስ ተመለሱ እቲኦም ኣቦታትና ፊኖ መካኒክ ፊኖ ባትላሜራ ፊኖ በርኒቻተር ገለ ዝበሃሉ ከምኡ ኮይኖም ፀኒሖም እቶም ተጋሩ ኣሕዋትና ካኒ ሓረስታይ ኮይኖም ፀኒሖም ስለዚ ክላስ ተፈጢሩ ትንዕቐት እንብሎ እቲ ዓሌታዊ ፀርፊ እንብሎ መበገሲ እዩ ክላስ ምፍጣሩ ማለት እዩ ስለዚ ነዚኣ ጣልያን ዝበገሳ መን ሃጓፍ ረኺ ተጠቂምላ ተልካኒ ሻዕብያ ነታ ሃጓፍ ክዓፅዎ ዝግባእ ዝነበረ ሻዕብያ ከም ሓደ ዓብይ ኣጀንዳ ተጠቂሙ ከም ሓደ ዓብይ መሳርሒ ክትኮነ ተጠቂሙ ሰሪሕላ ማለት እዩ ወላ እንግሊዝ ብዓቕሙ ገይሩ እዩ ሃይለ ስላሴ ብዓቕሙ ገይሩ ደርጉን ብዓቕሙ ገይሩ ግን ትዝበለፀ ዝሰርሐላ ነዛ ጉዳይ እዚኣ እዚ ህግደፍ እንብሎ ዘለና እዩ ባይዘ ወይ ህግደፍ ኣነ ህግደፍ ክበሃል ኩሉ ኣይብለኒ ግን ሻዕብያ ንባዕሉ ሰብ መሰከነ ወልከ ረጋጎም ሻዕብያ ኣጽዋ ሻዕብያ ማለት ኣብ ግዜ ደርቂ ዝነበረሉ 84 ኣይ ሲንክ ተዘጋጊዝ ብሚልዮናት ዝቁፀሩ ተጋሩ ብመሬት ኤርትራ ገይሮም ንሱዳን ንክስደዱ ኣብ ዝፈተኑሉ እዋን መንገዲ ዓፂ ከም ዝሃልቂ ገይሩ ሻዕብያ ዝብለካ ዘሎ ህግደፍ ንብሎ ነገር ኣይኮነ ማለት ሻዕብያ ዋላ ብታሪክ ኣብ ቀደም ኮላሲ እትገብሮ ዝነበረት ነገር እዩ ሕሰቦ እንግሊዛውያን ወላ ኣሜሪካውያን ናይ ደረፍቲ ካይተረፉ ነቲ ዝነበረ ህልቂት ደው ንምባል ኮንሰርት እናካየዱ ገንዘብ ኣኪቦም ንህዝቢ ትግራይ ክረድኡ ዝፍትኑ ዝነበሩ እዋን ሻዕብያ ንህዝቢ ትግራይ ዓፂኡ ክሃልቕ ዝገብር ነይሩ ሽዑ ግን ምስ ህወሓት ኣብ ፅቡቅ ዝኾነ ስታይ ኣይኮን ነይሩ ብዝኾነ ይኹን ምክንያት እንታይ መሲልካ ብዝኾነ ይኹን ምክንያት ምስ ህወሓት ኣብ ሕማቅ ፖለቲካዊ ክሳይ ስለ ዘለካ ጠሚኑ ዝሓልፍ ዘሎ ህዝቢ ንኤርትራ ኮኖም ከዝመጽእ ዘሎ ንሱዳን ዝሓልፍ ነይሩ ሱዳን ንክትሕልፎ ወይ ካብ ሱዳን ምግቢ ንክኣትዎ ምግባር ኣትሊስት ነቲ ምስ ህወሓት ዝነበሮ ፖለቲካዊ ግጭት ምሰበሮ ነይሩ ካብ ህዝቢ ትግራይ መነፀሎ ነይሩ ኣነ ሕግዘኩም ኣለኹ ህወሓት ከም ዝገብር ዘሎ ዋላ ፖለቲካዊ መክሰም ረኸቦ ነይሩ ቶታል ብግስ ክብል ከሎ ህወሓት ንኸጥፍዎም ናይ ቂም ታሪክ ነይርዎ ስቲል ናብዚ ሕጂ ትሪኦ ዘለካ እኮ ካብኡ ዝተበገሰ ክስታይ እዩ ስለዚ ናበይ ክመፀካ ኣብ መንጎቲ ትግራይን ኣብ መንጎቲ ህዝቢ ኤርትራን እንብሎ ዘለና ብታሪክ ብቋንቋ ብባህሊ ብመሬት ሓደ ወላ ንስኻ ተስፋይ ኣነ ትግራዋይ ኮንኩን ተልካኒ እቲ መሬት ተዓደቦኻ ይሓሳብ ዝብለካ ተዓደቦኻ እቲ መሬት ተዓደቦኻ ስትህድሞኻ እቲ ደንበኻ እቲ ኣነባብራኻ እቲ ባህልኻ እቲ ፀወታኻ እቲ ቋፅራኻ እሱ ሓሳዊ ኢኻ ንስኻ እዩ ዝብለካ ባዕሉ ዋላ ኣይኮንኩን ትግራዋይ እንተበልካ እንጂ ኤርትራዊ ትግራዋይ ክትብል ትኽእል ኢትዮጵያዊ ትግራዋይ ክትብል ትኽእል ሽግር ዘሎ ኣይኮነ ኤርትራ ከም ሃገር ስለ ዘላትና እቲኦም ከኢትዮጵያውያን ስለ ዝኾኑ ሽግር የብሉን ንሱ ትፀገም ዝኾን ዘሎ ግን ኤርትራ ትበሃል ሃገር ንምስራሕ ሓውሃ መቕታል ከም ኣገዳሲ ረቑሓይ ስለ ዝተመፅእ ስለዚ ተቐዳሚ ዝወሰድኩ ኣነ እንታይ ኣትልካኒ ኣብቲ ኣነ ዝነበርኮ ውድብ ኣብ ኢትዮጵያ ከም ነጥቢ የኸልዕሎ ጀሚረ ምክንያቱ ምናልባት ድሓር ንመፀ ንኸውን ከቢድ ዝኾነ ቃልሲ ከቢድ ዝኾነ ዋጋ ዘኽፍል ኩነታት ነይሩ ብሽዑ ግዜ 2013 ንሕና ተጋሩ ኢና ክትብል ዘይሕሰብ ነገር እዩ ነይሩ ለዚ ተዘጋጠመት መጀመርያ ዝብለካ ዘለኹ እዩ እቲ ናይ ህግደፍ ኣማዕቢልዎ ተጠቂሙሉ ዳ እምበር ህግደፍ ዝመስረቶ ፅልኢ የለን እሱ ክንጥንቀቐሉ ዘለና ኮይኑ ይስማዓኒ ታዋናታ ጣልያን ስለዚ ናይ ጣልያን ሃገራዊ ክብርታት ኣባና ክሰርፅ ዝፈተነ ብምሉኡ ከም ኣቦታትና 130,000 ወታደራት ኮይኑ ናይ ጣልያን ኣገልግሉ ነይሮም ዝበልናዮም ንሕና ከዓኒ ብብረት ዘይኮናስ ብሓሳብ ሒዝና ኢና ነገልግል ዘለና ንጣልያን ስቲል ናው ኣንደር ናይ ጣልያን ኮነ ኢልና ዘለና ብሓሳብ እዚ ትሽግርና ምሳና ምስ ተጋሩ እንደሎ ትፈልሊ ለዚ በዚኣ ተረኣና ይሓሽ ምናልባት ኣብቲ ዝነጠር ኩሕታት ትልህ ተዛኽረኑ ስለዚ እያ ሕጂ ነዚ ኣይ ቲንክ ህግደፍ ከም ምሕብየም ተጠቂሞም ነይሮም ዋላቶም ደገፍቲ ህግደፍ
حرة خد قوم تسئتيلك عز عجمن دي زخم زندي تي سبكا كم برد فرحان يرنزي وي I don't know كمزي تقرأ بحال كمزي عليتنا قاله وين تحبرت سبون أنا قابلو سيبلون نزجن كاب صبر واحد الصحيحة حج نزك حلفه وين نزك صبر وز حلف كاي تشالنج كمي وي قد هطار مجمرة خمس دراي كاب سدراي نير تشجر مجمرة كاب سدراي دق حاوبوتات دق أمي دق حتني يحواتي قالوا له زياتهم تصرفنا لخايلهم تايلهم تصرفكم مالو مسولكم تجاري ناس لتوزل حسنا عنا سبات تجارخوا لنا تكبر لخايلهم صبوا جن كميل تصرف خوين نعاتكم تجاري كنا نحنا ترى خاصة تقرأ يكون بريحنا تجاري كنا وتم بيتسب كام بدمرها بدحري بندحموخا وأصنعوا اسكم صناعة تقول تايو خمي يقولوا تردي هاني تايو خمي تايز بزلو تقرأ عدو كم عدو خستيو داديو كم زين دابو كم زيو عدو خستيو أبو خستيو دحوبتاتو خستيو كم يجري تايز بزلو اسكتصنعوا خاز بحال كايمص نديك يترف زحاتو وانيو تايز بزلو خمي كم يجلزولا جت مجمرة زقاطمك تشالنج كاب حوات كاي كاب صدرا خاي كاوش تخيل جمر نزخ بده تخل ديت مجمرة جيم مجمرة من تصالي قاتيمو تقلل انا وانا غسك خايت وي قارصو وينا بانا خايت دول وي كاي ترخبنا قلمل الزبل مع تشالنج نيرو انا علامه يعبيني لي قاتله اب حذري كاي ترفه مع الشجرات ونقاطم نيرو انسون تعلامه يعبي لي قاتله والحد صقونا يمصالين مال سمر داو سلازنبره بدحريتم قندي متعبيتهم مبزحتهم كا مستي اب حماسين منباري قلملتات كا التحيزهم بتعم خم كبيد نجر ترايو سابورت غوفرنس فوتونو تم دوبودوب زنبر اوكي بقى تمجمر 2010 شنت ذكرت كون كاب زناي لايف قلملتات نزارب نيرنا بنا فيسبوك كاب زالامبسان كاب امستغلبان دراخوب كلت سبات تايفل ليكم لي منغونيا خوين زحاتهم نيرنو حدا امستغلبا دول حدا خاب زالامبسا دول اجي يداولوا እንዳخصو تفلطم دو او فلطم እንዳخصو تفلطم دو او فلطم زيهم كو غلحتن غلحو بنا فرق امستغلبا زولس كاب زالامبسا فرق زالامبسا زولوانسس كاب امستغلبا بصورونا تخيدكا خاب كللعنا صورونا ናብ غورسنا حدا بخصاد عيقا تخيدكا خانه كابراما ناو حدا اجي نزي مجمرة تدوب زلو كافت سمعت إيرتراو نزبل كتبوت كختكل لك حدا تقين كامسو كلتشم كله كيكل تقدميت اوكي إيرتراو زي قلت كله يتصقم زول نكلاتنا حباري أمننت قل سواتهم من نحن حدينا نبزبل من قدي سو نعيب سابورت زقبرني اتي كاب فاميل ناتي زرحاق أقوانا ينير مجمرة دحار ببقرنا تردنا يحواتي أخوري عخان نخول جميرا كم بلوك زبولوني صيلاو كي خمزي كان قال خبل طوي قياس بلوك هنا قال خول جميل نو جي اتس اوكي تعلام عندي صلاحه بليل كان علامايو كم داغورو سايغيرم تازخفت كن حدا غزي حدر جاغانا قال زبهان يربالتك ذكرت فنكا حدر جاغانا ولا قال جاغانا عدي مومني بزعبا ناتنتن حرنتن فللي كن زارب سعدومني امونغو زروايسي توم إيرتراويان تجارس كان الشجر كوينا مالو إلى ستزاربكو عديما مامتيون خلص باونس غير مامتيون سيغومني جيز بحري هكذا فيزياء هاي بلا اللون نوال إيرتراويان تجارو تايزو زل أتا بلا أصايو بلا تا يجي سيغومني وتي أبدو هنا أخي باتات كنكساتف أي كل نينير أبزع عدن بعرف زنور ويسي حجي ولا قد معامد كل تعمل أخي بان حرالو نبتوتان حركيده سلست أربعة سبات which means كم زي أبكال ودبا زلو قليم أب جهاد قليم أب جبرتي قليم أب جلز زلو ودبات اللهم نو أبكم زلو سبات نتوم كلتمي سلست ميت تقرينيا زارو تجارو إيرتراين نقوله نعاتهم وين يسيفوا تصوا وإذا أخي بخن بطنين هقول فين أبرو يجيتهم إيرتراين حوات كاتم تقرينيا ما تسمع كا بعالكستو يخريس لزلوس أخي بتقديف كلنا تصبوني ربها كم زعل تشالنج يكاتمك ده حرق دا تردم مسمصوم فلاب زعل فجزاسين يسيف هاو تصوي كنقصل مسولون سخاتكم سلاح لكم توصي لهم منو يسيف ناتنا ايكونيو ناتنايو سالو بزح ነገር ተማሂርናይና አይድልኩም ተኸዱ አድልኩም ካው ፊልኩም እጂ ቻሌንጅ ብዙሕ ያጋጥመካይ ማዕችግራት እናጋጥመካይ አኸት መጽ ናይ ጥራሕ ይኮነንኮ ወላ ወልደ ማርያም ባዕራስ ሰማ ናይዝጎ መኒ ኻትብሎ ኪዳኑ خفሉ ማዕት እንዛ አይነት ሐሳብ ዝነበረንኮ
ሽግራት ኣጋጢሙና ከም ወልደ ማርያም ገይሩሲ ኣብ ዋዕላ ቤት ገርግሽ ትግራዋይ ኸይሎም ይሰጊዮም በዓል ተላባይ ተረዲኻኒ በዓል ዓብደልቃዲር ከቢረ ደቂ ዓዲ ኮይኖም ዓብደልቃዲር ከቢረ ወዲ ዓድዋይ ሽዑ ካብ ዓድዋይ ኣቦና ዲና ኣብ ዓድዋይ እዮም ነይሮም ኣስመራ ጥራሕ 10 ዓመት ዲገለሰ ተቐመጠ እዩ ኣባል ናይቲ ቲኣኻት ብሎ ኮይኑ ግን በዓል ዓብደልቃዲር ከቢረ ወልደ ማርያም ትግራዋይ ከብልዎ ነይሮም ኢማጂን ግበር ወልደ ማርያም ሰዓዲ ዛርና ጥራሕ ሓሳቡ ስለ ዝኾነ ከምኡ ብሎ ነይሮም ስለዚ ትዘጋጥመካ ቻለንጅ ብዙሕ እዩ ብሕጂውን ዘጋጥም ንስ እዩ ከም ዝበልከ ዓንቶይ ኪድ ዓጋመ ተሎም ዓጋመ ምዃነ ባዕለይ ነግሮም ኣለኹ ሕዋተይ ዓጋመ ተሎም ንስ ኖ ኣነ ዓጋመይ ኩንኩን ኢልካ እንድሕር ክትማጎት ጅምር ኣለኻ ንዖም ትሕግዞም ኢኻ ዘለኻ ኤግዛክት ትግራዋይ ተሎም ኻሲ ኖ ኣነ ትግራ እዞም ዶክተር በረኸት ዶክተር ረዘነ ዝበሃል ሓደ ግዜ ትግራዋይ ኢሎም ኖ ኣብቲ ናይ ጀኔቫ ክስ ዝነበረሉ 2006 ንሻዕብያ ምስ ከሰሶም ሲ ዳርጋ ገዳን ገለምታት ክገብሩሉ ይዳናዶን ስለዝነበሩ ናይ 2016 ዝክረቱ እንከነ ጀኔቫ እጂ ተቐንዲ ኣብዚ ጉዳይ ዝነዞም ተቃውምቲ ዝመርሖም ዘሎስ ትግራዋይ ዶክተር ረዘነ እዩ ገሊሎም ብዙሕ ክሰጊሮም ንሕና ተሓጊስና ከም ስለ ዝበሎ ጥራሕ ንሱ ግን ትግራዋይ ከምዘይ ኮነ ከፍልጦም ናይ ሳዋ ዘገልገለሉ ናይ ሓርበኛት ዶ ገለ ዝብል ወረቐት ታሰይሩ ገለ ማለት ኣብ ፌስቡክ ፖስት ገይሩሉ እንታይ ንምርኣይ ተልካኒ ኖ ኣነ ትግራዋይ ኩንኩን ከማኹም ፀላእ ትግራዋይ ኢኻ ትብዘለኹ ተዛዋር መንገዲ እጂ ብዙሕ ቻለንጅ የጋጥም ግን ኣምላኽ መስገን ሕጂ ኩሉ እንዳተረድኦ እናበረሃሉ ኸይዱ ሓቂ መንነተይ ቋንቋይ ባህለይ ክብል ጀሚሩ ተጋብርኻ ኣሕዋተይ ክብል ጀሚሩ ማለት እዩ ተፍታሕኻ እዚኣ ካለ ፍታሕ ስለዚ የላ ናይስ ካብ ኩሉ ዝዓበየ ደስ ዝብለና ኣነ ሓደ ኣይዲዮሎጂ ተበግስ ከም ዕላማ ትወስዶ ነቲ ዕላማኻ ከዓ ዋጋ ትኸፍለሉ ውፅኢት ክትረኽቦ ከለኻ ብጣዕሚ ሶ ናይስ ቀሊል ዕዮ ኣይኮነን ናብ ካልአይቲ ከዓ ካብ ታሪኽ ወፃና ኣብዚ ትንክፉና ብልና ነርና ክግደፍ ሻዕብያ ኢልና ክንብግስ ጅምር ፀኒሕና ነርና ታሪክ ብረኻዊ ቃልሲ ኣንፃር መግዛእቲ ደርጊ ታሪክ ሽፍትነት እናበልካ ክትፅውዖ ወይ ትገልፆ ብዙሕ ግዜ ይስማዓይ ነዚ ከዓ ብዙሕ ሰብ እውን ይቃወመይ ምናልባት ካብቶም ላዕለዎት ሓለፍቲ ናይቲ ውድብ ዝነበሩ ባህሪ ናይ ሽፍትነት ነይሮም ከም ኣብነት እዚ ሕብእቲ ሰልፊ ገለ ዝበሃል ዝቕንፅሉ ዝነበሩ እዚ ናይ ሽፍትነት ባህሪ እዩ ካልእ ቃልሲ ግን ብዙሕ ህዝቢ ዝተሳተፎ ካብ መግዛእቲ ደርጊ እውን ነፃ ዘውፅእ እዩ ነቲ ታሪክቲ ግን ዝጨወይዎ ህግደፍ እዮም ሕጂ ሒዞሞ ዘለዉ ባህሪ ናይ ሽፍትነት ባህሪ እዞም ህግደፍ ዝበሃሉ ውሕዳት ጉጅለ ከምኡ ኢሉ ብዙሕ ሰብ ዝገልፆ ኣነ እውን ምዚ ሳማዕ ነዚ ታሪክ እዚ ብኸመይ ታሪክ ሽፍትነት ኢልካ ትገልፆ ክተብርሃልና ኣነ ኣክቹዋሊ በዚ ኣይዲዮሎጂ እዚ ኣይሰማማዕን እየ ምሳኻ ምናልባት ሕጂ ክተብርሃሊ ትኽእልካ ግን ጃስ ንካታዕ ወይ ንዘራርብ እንታይ መሲልካ እዚ ሽፍትነት ገለ ዝብል ቃል መብዛሕትኡ ግዜ ጉንን ዝነበረ ኣብ ግዜ እንግሊዝ እዩ ግዜ እንግሊዝ ሕጂ ኣብ ግዜ እንግሊዝ ሰለምታይ ኢኹም ኮይኑ ተልካኒ ሓንቶ ይብለካ ነይረ 130,000 ዝኣኽሉ ኤርትራውያን ኣቦታት ብረት ሒዞም ዝነበሩ ግዜ ብእንግሊዝ ተሳዒሮም መወዳእታ ሕጂ ፋሕ ምስ በሉ ገሊኦም ብረቶም ሒዞም ንገዛ ከይዶም ገሊኦም ከዓ ሸፊቶም ሕጂ እዞም ዝሸፈቱ እንታይ እዮም ነይሮም ምስ ተመለሱ ካብ ጥልያን ማሕረሻ ይደለይዎን ሰልጢንና ስለ ዝብሉ ነበሩ በቃ በረኻ ትወፍር ኣሓት ዘምት ሕጂ ኣሓት ዘምት ንዓ ሸጥካ ገንዘብ ተደሊኻ ነፍሲ ድራ ትሰድድ ገለመልታት ከምኡ ዓይነት ፋሽን ነይሩ ሕጂ ኣብ ናይ እንግሊዝ መግዛእቲ ኣቲኻ ተሪኢኻ ኣብቲ ዶኩሜንት ሸፋቱ ተባሂሎም 300-400 ዝተዘርግሑ ሊስታ ኣሎ ንኽሱ ዘተሓዘ ክንዲዚ ንኽሱ ዘተሓዘ ክንዲ ዝበሃል ቀንዲ ተደለይቲ ዝበሃሉ ሕጂ ኣብ ሽዑ ግዜ ሽፍታ ማለት ሓደ ሽፍታ ማለት ፀርፊ ይኮነ ክንርድኦ ዘለና ተቃላይ ማለት እዩ ሽፍታ ማለት ካብ ሕጊ ወፃኢ ማለት እዩ ካልእ ሓንቲ ብዓመፃ ዝነብር ብዓመፃ ዝነብር ማለት እዩ እምበር ሽፍታ ማለት ከምዚ ፀርፊ ገለመለ ይኮነን ወዲ ክሰኮ ከመይ ዝበለ ሽፍታ እዩ ነይሩ ይበሃል ኣብ ታሪክና ሕጂ ይብሉ እዮም ኣቦታትና ተስፋይ ወዲ ማዓሾ ከመይ ዝበለ ሽፍታ እኮ እዩ ነይሩ ቀደም ዋላ ኣብዚ ናይ ቀደም ባህላዊ ፊልምታት እውን ኣምፅኡ እዮም ሕጂ ሽፍታ ማለት ኣብዚ ሕብረተሰብና እንታይ ኣሎ መሲልካ ታይና እንዳበን ሕጊ ብሓይሊ ዝነብር ዝብል ሰብኣይ ከም ስብእና ዝቁፀር ክሳይ ነይሩ እዩ ብትሽዑ ምክንያቱ ሕጊ ኣልቦ እዩ ነይሩ ብትሽዑ ድሕሪ እንግሊዝ ሕጂ ታሽፍታ ትብል ቃል ብኣእምሮና
بخالق كل حزاي بلنا بتتخكل أقل أنت راخينه كحق وصاي زنبر بعمص أزنبر مالتي سلازي بعمص أزنبر تراخينه الشفتا مالت شعبية شفتا ياتلنا 210% ولا دخل بلو ولا 100% بعمص أتنبر بقسم كلات حزام عصا شفت هبني خاخت بلن تخيل يا اكزاكت شفتاي ايتبرلو نمنتاي كم سولهم سيلك عقامي زي كونه نمنتاي شفتا لك شفت هبني تلكاني شفتا بعمص أزنبر ترايلنا يو اكزاكت حدا أبعلا مستمسرتة تحيزا أفتنا مجمرة جزء سبعة أب7 قرر حرمة إرترايلن كو قص خلو قرر حرمة إرترا أب6 تبقي سجن مستفنش قالت كبا شعبي أنا نسباو حالتات عينين هاي سباو حالتات لهم أب7 لبسوا هو مستبقسوا مجمرة كباب 180 نبز نبرو القطرة نتوم سوسا سبات حدث يسو مالتي هو سبات شعبي عرشنا تومي حدث يسو كفتم يونيفرسيتي አዲስ አበባ ዝመጹ بعدن ዝመጹ بوصا ዝመጹ ናጽነት ኤርትራ ከቀላጡ ዝተባሃሉ ምሁራን ስለዝኾኑ ጥራሕ ነቶም ደቂ ሓረስቶት ሰሪዓ ኦኬ በቶም ደቂ ሓረስቶት ጌራ ከም ጥፍ ጌራቶም ዝዓመጽ بعመጻት ነብር አላ እዚ ተዓመጽ ዝገልጸልካ ሕጂ ኦኬ ተኻለ እዞም ናይ በዓል መስፉን ሓጎስ በሎም ንበዓል ዓልሰይድ ዓብደላ ብደንከል ጌሮም ክመጽእ ከለዉ ወይና ባና ተጸምበሩ ወይ ካኔ ክንጥፋአኩም ኢና ኢላ ብዓመጽ ኣይታቶም ብስምዕ ናይ ዲሞክራሲ ብስምዕ ልፍንቲ ገለ ይነበረ ንበዓሉ ንሱ ናይ መስፉን ሓጎስ ከይተርፈ ዝብለካ ዘሎ ልዕሊ መስፉን ሓጎስ ሻዕብያ ሰብዓታት ምስኦም ኣቶም ዓላ ዝነበሩ ብሱድሕ ኢላ ምስ መጽኦም ኦኬ ካብ ሱድሕ ኢላ ምስ መጽኦም ወይ ተጸምበሩ ምሳና ወይ ክንጥፋአኩም እዩ ነይሩ ምክንያቱ ንሳቶም ካብ ጀብሃ ትደልዮም ስለዝነበረ ከተጥፋኦም ካይፈትዎ ተጸምቢሮም ولا جبهة فريسان والسودان ساعتوتون ساقم زبهالو وشت إيرترا ميدا إيرترا خالصون كله نانا بينهم هاي تقالصون يكون ويم سنة تصمر وكانت تفاقكم من هيلاتو بعد زمهرة يوهانس حجو زولو بعد طويل بسم كاتب بيلهم حج إذا تعبيت يزقل سالك على تعمت بدحريو نابك ألسس غير تجادا لاي أي ما أمون نعدخ من لس ملو مسألة له تقال سخيدك بعلها خيدكا تقاديلكا أي ما أكان أي آمن كارلو أنت علامة زك على اسمه غنيتي بالكام ورقة صحيفة أخذ سدك هزقبا بيزوي حوحاتكم يتقبل نيرا حوحات نبقى ألس زمت أسب أنا أي متشانن أي كالسني مساقوم نعديك من لسين ترايلو ورقة صحيفة تركبهم أبعدو خن قبل تقال زك على حق السولم هنات متصل زخون كونتاكت نخي قبر شعبيا أب شعبيا خن كانوا نوز قال سوق ما أي آمن كلون كقال سايكلني مالت أنت كم زخفلت فلت يا خاب على الخا تسمع بحيلي سبزك علس تجفيفي وزخيد مرعى تجفيفات خيد حصنا تجفيف خيد دياقون تجفيف خيد عرش تجفيف مخد 8% ناي تقدر الشعبيه بقفاء خيد زي هاجر سمعيت قال ما لازم قدفنس مالت تاريخ الشعبيه نزفل لعلي تخست هيله لعل مسفن حقوس الناس غوفلو الشعبيه خولو زخسب يلن قفيفنا ناس من قاد نيرنا يمزبلو خابعلات حجي نحنا بوصات كنغور وين خل مقفاف عمص ابن سيو حدا ودقبا خوينا عدن تراتيو لعل 18 عامت زغبر السب ناب عد بمتاو طرح ودقبا خوينو شعبيا اغرو مصيا طريت ناي سودرو نايبو نايديو غفاغيفا نبو نديو نكلابيتي اتخيد زت غبرو نيرا اوكي جي لعل 18 عامت زغبر السب زواصون زوتون زفلط هاديمو نتقالس غديفو سلازما صطرح ددحري مصيخا نسدرابيتو كتباسابس مفتا نبعلو انت ايتلكان عامصي لذي شفتا نبلو زلنا الشعبيا شفتان نبلو زلنا الشعبيا بتي كم جمرة كسام مودة تسقى بزحج ساعات أو إيش 5 عامت زخود بمولو عامت بمولو بعامت استمسرتي قدفوا بدليت نايت هزبمو بدليت نايت أو إيش تكون زك على زنبرة تقاضى لا ونايت استفدت سما نجار يلا بدليت نايت بزيكا بدليت إسياس بدليت نايت بوليتيكاويت مريحنا استبها استجبر نجار ولا حنت يلا هجي مريحنا ينبر قال خلنا بلاين خل مغناته التقاضى لا ينتهي أمن يرتيل كاني تقاضى لا أكل هزبي exact أكل هزبي ماشي بعربي بعلى الدخايب التقاضى لا يجن أبو خنا بنت مسخة خلو ناي ولادي ناي ولد فقر اللو فريها جزابير اللو حق ندبال اللو قال اللو نعقا بتحقي ناي تحبرت السبي زعبيك كابخا تأليو أب شعبية تأتي جن اتمسخة أفت هزب زنبرة ما حبراوي ركبناتو ببيت غسيانو حق ندبو سدرابيتا وجلز بهالنجر أي سرحل معناته عوشت الشعبية مساعته كان سوفت وير يتصعنى سلازو خوني انصار كدو زبل
أنصار دقو أنصار سويتو دويبل سويتون دقو نقتل كدحر يبلي سلازي توم تقارلتي بفيزيكال ناتناي شموم غرمتن غرا هوريات ولا ماريام سلز بهال شموم ناتناي تقربتهم ناتناي تابع أمرهم زلوا السوفت وير جن نهزب إيرترا يكونه توتالي أوتشي شعبيان يجزر السوفت وير يتسعنوا ذاتي زوايا من عدم ساعته مبس باس بتم تقارلتي قبل الحفة جميل عب كندك اب صورات يومنا وش تحبرت السب نتحبرت السب زمسلو ابنو سكف ججزو مسكود مرحت مسارع خينهم نبوم نديم كعلوم جميل لك تناي صوره ስለዚህ እቶም ደቂ ሓረስቶት ኣካል ህዝቢ እዮም ትብሎም ዘለኻ ኣባላት ሻዕብያ ተጋደልቱን ሓንጎሎም ሶፍትዌሮም ስለዚ ተኣለ ኣካል ህዝቢ ኾኑ ይክእሉን እዮም ከምቲ ህዝቢ ክሓስቡ ስለዘይክእሉ ስለዚ ብደረጃት ውድብ ተሪኻ እቲ ተጋዳላይ ስጋብ መሪሕነት እሙን ዝኸውን ንውድብ ዳ እምበር ንህዝቢ ይኮነን ንውድብ እሙን ተደኣ ኮይኑ ተጋዳላዩ ገለመሊ ብሙሉ ዘለውን ዝተሰውን እየ ዝብለካ ዘሎ ብሙሉኣቶም ኣብ ሓደ ፓኬት እቲኻዮም እቲ ውድብ ብዓመፅ እንድሕር ዝነብር ኮይኑ ኣብ ሽፍትነት ነይሮም ንብል ንዑኹም ተልናዮሲ ታሪክ ክንስእኝና ዝብል ፍርሕ ኣሎ ኤግዛክት ታሪክ ሻዕብያ ግን ክነግረካ ሓንቲ ማንካ ሽኮር ኣብ ባሕሪ እያ ንህዝቢ ኤርትራ ሓንቲ ማንካ ሽኮር እንታይ ይባል ማንካ ማይ ድመላ ሓንቲ ንጣብ ያ ምክንያቱ ናይ 3000 ዓመት ታሪክን ባህልን ልምድን ወግዕን ዘለዎ ሕብረተሰብ እዩ ዘለና መቐፀልታ ናቱ እዩ ናይ ሻዕብያ الشعبي يعني شعبي شفت أنت رأي الكايو تاريخ بمولوس لزه الرمز ولا هزبير ترى تاريخ زي بقول لك ترى في زبلنا شعبي تمرتي ذاتي واحد شعبي أنت غير مثل كم زي أخذ استفل الله زي لك أوكي أنتي أبنتك بكين أوكي سلمت شعبي شو منافق دف كيرو 9-4 يا أبصر سيقوي جي وكورس إيرترا حرس لزخونات تزواج جنبار حرنة إيرترا زبلنا بزواج جنبار ديمقراطية فتحن كيدو قال ملاه نمبالي أوكي جن نتا هقدف نتا شعبيات تبل كم تحجة يغميتوا اوكي مالت ايريتي فقط سال حجس بزعوا اقر مخالك زاره سمع عشان تفلت او تفصم الجننت ويا بصورونا تفصم الجننت ويا بزع 10 سنه قالوا خون كلس بزعوان يلا قصال مقصب زعوان يقدلي قصال قدلي ما قدلي قال ملتات قال بزع زي كلو سيت ماجورتي نتوارسا يزولو حجي ناي بوتا تتكي تبهل طرح يقرب بري كم حدا ترجم زلو يكونن تزغر مكان كاب حدا تقال زياده نوح ابقد لزغبر نلعلي اتوارسا يقدمنا حيزج 10 عام 3 عامات حدا من السيد حرنا صنت تولد وتدرنا تقادلنا شعبي انت تزل على سقاب شحن شعات 209 زغلغله سقابتنا صنت كاب 10 عامات يبز اكزاكت اتا هقدف تبل باوكيا ولا حنت يبلا يطرح السامعك 100% ايه ابت مرلا قلمله نع حجد دلاك اكبر هقدف لك صرف قلت صرف تاريخ سزي بلا هقدف تبل باكو ولا حنتي حجتا غيروا شعبيا اتا ملئت باكو شعبيا تبل قميطوا ما تحجه نتا هقدف تبل قلنا عنا قميطلنا حجي نحنا سرعه هقدف نبل نبر سرعه شعبيا نبل تردي غني شعبيا تلنا من يزرعنا سوا ابوي انا سلس حوات سواات لهن من تايم تسوي مقرمني تاخ قبر مصيانا نوروي تاخذ قبراك اديت كلابت زلا تزهلو نعيم حشن يرو انت اتليس دق حوي مراخ شحز بلو زرم بزحنا نيرنا قالهم كابتم دق حوي مهوران مهلو ويكاتهم حواتي بعلاتهم تمرت وديم مهوران مهلو نيرو اجي بسوات مخرع يكون زقد سنه زلنا بسوات مخسارنا نزحج زلو خناتات كنول مخسارنا الا خنحسب زقبانا نيرو شعبيه انت يتقمنا شعبيه اندحر هريمكا اوري نسوخم يقاللالو بخا يا ابا حبو سوم شفتا انه بلا زلنا شعبيا كافتي منا بابرو نايت حبرتسب سنه لبونا نايت حبرتسب كم سب كتحاسبوا لزقبا تحساس عمره وجي وني اراويت بحر سلستلابسه زل على استحتن تقادلاي نايت ستاي انا اب شفتنت نير كان بلزلنا بوتاتنا كشفات نيرهم لك الله بتاع انتو سي بغزيت انجليزي شفات نيرهم نو ودوس صبو شفتا نير جنا شفتا نير قلبها شفتا مالت تاب حق وصاي من بال دامبر زي بوليتيكاو قال يخونه ስለዚህ ተረዲኻ ነው ተውን ተስፋ ይገብር እያ ኣብዚያት ያለው በሲካ ጆሲ ኤቴር ኦፍ ጃስቲስ ዝብል ናይ ጆን ራውልስ ዳርጋ ዝምዕራባዊ ዓለም ዝጥቀምሉ ዘለው ናይ ፍትሒ ቲዮሪ ዝበገሶ ኣንቢብያ ከም መጽሓፍ ኣብ ምስያት ቤታውን ቅድሚ 3 ሰሙን ደኹን ወርሒ ማልባት ሰርሒ ኣቅሪብያ ነር ናይ ፍርቂ ሰዓት ኹን ተርጊመ ሕጃውን እንታይ ዝብል ኣሎ እቲ ሰብስ ብሕጊ ጥራይ ይነብርኒ حق خايف لا تقون كجاجة خيل. زعبية وساخي كم the original position
social contract ዝበሃል እቲ social contract ቀንዲ ትሕዝቶ ናይታ መፅሓፍ እዩ ሕጂ እዚ ከመይ ማለት እዚ social contract ወይ ከዓ እዚ ማሕበራዊ ውዕል እቲ ኣነባብራ ናይቲ ሕብረተሰብ ከምቲ ክትገልፆ ፀናሕካ ኣነባብራ ናይቲ ሕብረተሰብ ናይ ናትና ካብ ሕጊ ናባ ኣብ እምነት ኣብ ባህሊ ኣብ ባይቶ ዝተመርኮሰ ኣዝዩ ወረጃ ዝኾነ ኣነባብራ ነይርዎ እቲ ባይቶ ይዝትዩ ዋላ ብዘይ ሕጊ እውን ብስምምዕ ንኣብነት ነውሪ ዝበሃል ካብቲ ሕብረተሰብ ኣብ ሕጊ ዝተፃሓፈ ክኸውን እዚ ተፃሓፈ ክኸውን ይኽእል ኣሎ ነውርታት ዝበሃሉ እዚ ዳ ነውሪ እንዲ እዚ ዳ ምስስታናይ ሳምዓን ምስ ኣነባብራናይ ሳምዓን እንዳበሉ እንዳኣልዩ እቲ ሶሻል ኮንትራክት ወይ ማሕበራዊ ውዕል ፅቡቅ ነይርዎ ሻዕብያ ከዓ ኣብ ሳሕል ዘፍረይዎ ናሃቶም ከም ዘትገልፆ ፅናሕካ በሎ ጨፍልቆ ከም ዝግበሮ ኣብ ሓይሊ ዝተመርኮሰ ኣብ ጎነፅ ዝተመርኮሰ ሶሻል ኮንትራክት ከዓ ናሃቶም ኣነባብራ ከዓ ከምዚ ናይ ኣራዊት ዝኽነብሎ ኣብ ሳሕል ሒዞሞ ዝመፁ ነይሮም ሕጂ ምስቲ ህዝቢ ምስ ተሓወሱ ምስቲ ቦታትና ወይ ከዓ ዓበይቲ ወይ ሕብረተሰብ ካልእ ዝታይ ፀናሕ ኣብ ዓዲ እሶም እዮም ክፀቕጥዎ ጀሚሮም ንሕና ኣብዚ ወፃእ ምስ መፃና ወይ ኣብዚ ኤውሮጳ ምስ መፃናስ ኣብቲ ባህሎም ኢና ክንኣቱ ዘለና እምበር እሶም ኣይኮኑን ናብ ናትና ባህሊ ክመፁ ዘለዎም ሕጂ እሶም ውሕዳት ነቲ ገድሊ ፈፂሞም ዝመፁስ ክንደብቲ ማሕበራዊ ውዕል ወይ ሶሻል ኮንትራክት ናይቲ ሕብረተሰብ ዝኣትውስ ናብኡ ከእትውዎም ጀሚሮም ከም ዝበልካት ሚሞሪ ናይቲ ሕብረተሰብ ቀይርዎ ጀሚሮም ሕጂ እዚ መዓሲ ዝኾን ዘሎ ድሕሪ 94 ወይ ድሕሪ 93 ወይ ድሕሪ ናፅነት ሞል ድሕሪ 91 ሕጂ ካብ ዝጀመረ ሽዑ ነቲ ቆዋም ኣይሰማዓና ኢሎም ነቲ ሕጊ እንዳባ ዝነበረ ወይ ነቲ ኣነባብራ ናይቲ ሕብረተሰብ ኩሉ ኣፍሪሶሞ እዚ ሽፍትነት ኢልካ ክትገልፆ ትኽእል ኮይኑ ይስማዓኒ ዋላ ሜዳ ከለዉ ተስፋይ ሓወይ ዋላ ሜዳ ከለዉ ኣብቲ ሓራ መሬታት ዝቋፀሮ ነበሩ እቲ ድሕሪ ናፅነት ዝገብሮ ዘሎ ንሱ ገብሮ ነይሮም ኣብቲ ሓራ መሬት ዝነበረሉ ሽዑ ዝቋፀሮ ዝነበሩ ቦታታት ኣብ በዓል ድግሳ እኮ ገይሮሞ እዮም በዓል ሰገነይቲ ገይሮሞ በዓል ዓዲ ቀይሕ ገይሮሞ ደቂ መሓረ ገይሮሞ እቲ ብፍላይ 78 ኣብቲ ሓራ ቦታ ዝነበረሉ ዝበሃል ገይሮሞ ክስቶ መኒኻ ትብላ ጀብሃ እኮ ኣብ መንደፈራ እንዳ ስዋታትን ዓፅያቶ ስዋ ካይሰተውን ተኸልኪሉ ነይሩ 78 ሰብታይ ዝብል በቃ ሓልያትና ገለ ግን ሸሪዓ ኣውጃ ነይራ እንጂ እስብሎ ዘለኻ እቲ ሶሻል ቫልዩ ንብሎ እቲ ናይቲ ውድብ ወታደራዊ ሓይሊ ስለዝኾነ ክትጥቀመሎም ዝግባእ ኣገባባት ኣለዉ ማለት ጅግንነት ክትፈጥር ገለ ክትፈጥር ነቲ ሰብ ኣራዊት ክትቀይሮ ትኽእል ኢኻ ፀገም ይብሎ ይርዳእኒ እዚ ጂም ቴስዓን ቅድሚ ናፅነት ዝኩሉ ጌራቶ ከተብቅዕ 91 ምስ ኣተወት እኮ ህዝቢ ይነፀላል ህዝቢ እኮ ሸፋት ይበሎም ደቅና ኢልዎም ስጋብ 97 ከዓ እኮ ደቅና ኢልዎም ህዝቢ ኤርትራ ተቐቢሎም ደቅና ኢልዎም ማለቱ እቲ ኣብ ሜዳ ዝተገብረ ብሙሉ ዋላ ትቕንፀላታት መንካዕ የሚን ገለ ትብሎ ዘለኻ ከም ሓደ ክኸውን ዝነበሮ ግድን ኣብ ቃልሲ ዘጋጥም እዩ ሰውራ ደቂ ትበልዕ ገለ ስለ ዝብል ነበሩ ከጋጥም ዝኽእል ኢሉ እቲ ህዝቢ ተቐቢልዎ ነይሩ ስጋብ 97 ኦኬ ፀገም ዝብሎ ዘሎ ግን እቲ ሻዕብያዊ ባህሪ ካብ 97 ድሕሪ ትረዮ እቲ ባህሊ እቲ ናይ ኣራዊት ባህሊ ሳይተገልፈን ዝብ እዩ ኣንበሳ ኣንበሳ ካብዚ እቲ ሽፍትነት ኣነ ኢለ ዝፅውዖ ዋላ ቅድሚ ምስ ኣተወት ናፅነት ምስ ተባሃለ ኣብ ዓዲ ኣትያ ክንዲ ትቕየር ከም ዘላ ትያቀፂላቶ ህዝቢ ከዓ ክንደይ ዕድል ሂብዋ 7 ዓመት ከዓ ዕድል ሂብዋ እስኪ ድሓን ደቅናዮም ገለመለ እንዳበለ ስጋብ 7 ዓመት ፀንሑ ድሕሪ ግን ምሕብእ ስለ ዘይነበራ ልዕሊኡ ክትከይ ስለ ዘይነበራ ኩናት ይክደል ፈቲና ታ ኩናት ከዓ ተዓዊታት ላታ ናይ ኢትዮጵያ ኤርትራ ንብለ ዘለና ስለዚ እቲ ትብሎ ዘለኻ እሰማዓሉ እንዲያነ ግን ኣብቲ ተጋዳላይ ጥራሕ ኣይኮነ ትፍፅሞ ነይራ ኣብቲ ግዜ ሓራ ዝበሃል ዝነበረ ቦታታት ናይ ኤርትራ እውን ኣብ ልዕሊ ህዝቢ ትገብሮ ነይራ ባይቶ እኮ ተፍርስ ነይራ ብሕጊ ህዝባዊ ግንባር ኢላ እኮ ተዳንዮም ነይራ ዓድታት ባይቶ ፍሪሳሲ ብሕጊ ህዝባዊ ግንባር ኢላ ተዳንዮም ነይራ ንዓይ ትእመነኒ መስፍን ሓጎስ እመነ ከምፃልካ ኽእል ንኣድሓኖም ኣለካ ሪከርድ ዝገበረ ስለዚ ካብዚ ንላዕሊ ሽፍትነት እንታይ ከምፃልካ ኽእል ያ ኣነ እዚ ከም ጌጋታት ኢለ ፅውዖ ዋላ መለስ ዜናዊ ምሲ ዓሰና ቲቪ ዝገበሮ ቅድሚ ነዊሕ ዓመታት ብሂወት ከሎ ኣብ ግዜ ሽግር ትምርሓሉ ኣካይዳ ኣግሬሲቭ ዝኾነ ንቡሪ እሱ ናብቲ ህዝቢ ሒዝካ ግን ክትኣቱ ትኽእል ዛት ዋይ ኣቲና ሕጊ ተኺልና ስርዓት ቋም ተኺልና ዩኒቨርሲታት ሃኒፅና ነቲ ሕብረተሰብ በታናብሩ ወይ ከዓ በዚ ኣውቶኖሚ ዝበሃል ምሕደራ ብከምኡ ክኸይድ ጌርና እዩ ግደፍ ግን ሳብ ሕጂ ንዕዮም ሒዞሞ ዝኸዱ ዘለዉ ስለዚ እቲ ሽፍትነት ዝበሃል ካብቲ ቅድም ዝገበሮ ዘይኮነስ ኣው ልክዕ ዋላ ምስ ናይ ህወሓት እውን ተመሳሳሊ ታሪክ ተመሳሳሊ ኣካይዳ እዩ ነይርዎም ኣብ በረኻ ከለዉ ኣብኡስ ከምዚ ፅቡቅ ታሪክ ሰሪሖም እየ ዝብል ከመይ እንተልካኒ ሓደ ከምዚ ዋላ መለስ ኢልዎ ንብሎ ዘለና እቲ
ترز بله كايرات زي كوينو تعود هاي تخلني خابتي زي قدلي كله تهزبون تيا أمريحنا زنبرت شعبيا لان أساسا سطر يكونت انتساج فاتو كل حزبي ود خبصها ود ما تحت خبصة على بهرات كابدج مهارات زي تمهار كله تساتي فيه نتي مجزات درج زنبر عليه تسفي حوي حدا خنستولو لزقبانا مول حزب هكا سايكل يابز غونكم كرناني عالم سارو الشعبيه 250 شح ينيرو 10 شح حفاش ودو نيرم كالب منفس بقلمله خول خولي حزب ኤርትራ تشعقي 3 مليون يورو 3 مليون تقاليسي زبل لوجيك جيجاي حزب ኤርትራ مولو تقاليسي زبال جيجاي زغن حزن كلالنا جي يا ولا ماجورتو نايكون تستقالسن تحريخه 150 شح تقارلت نحر تساتفمو 150 شح سدرا بيتات ناتاتهم ابقمتي تيخا اكلنا يتقالس نيرو اوكي حجي وحداني مزقالس بزخونكم كرناني عالم وحداني قالوا دبات قال خوينم سيبيلون ابو وشتي تيستاي هو نيرم 10 شح سرعه حفاش ودو 10 شح خان يرم ياب دغ زبركت زمره حزبي يا وشت عدو خوينو كحلف خلو ماي قلمله زقبل بمنفس اكلنا يتقالس زخون حزبها بزح زي تخكل بعينو الشعبيه ري وازي فلت حزب ኤርትራ كم زنبره خفلت كلالك شعبيه بعين ري وازي فلت او وشت ኤርትራ نمسي شعبيه ري وازي فلت عدات علويه اجي انت يزم صخيا حنت نطوي حوحات 4-5 ودبات بليعه حوحاتكو 4-5 ودبات اطفيا نبعلها بزعز ما تاريخ 5 لهم سويا براوا ግን ግድን ክግበር ዝነበረ እዩ ተባሂሉ ተኣሚኑሉ ንስ ምክንያቱ ምስኣቶት ሕወሓት ናብቲ ህዝቢ ኣያትያ ነቲ ህዝቢ ኣለቢሳቶ ሚኒታሮ ውፅያ ስነፀላ ክትክደን እያ ጀሚራ ሶም እቲ ሕማቕ ዝነበረ ታሪክ ናታ ኣብ ውሽጢ ህዝቢ ኢትያ ከም ስተር ገይራቶ ሻዕብያ ግን የዝብለካ ዘሎ ኻን ሽፍታ ንብሎ ዘለና ሻዕብያ ሽፍታ ዘይኮነስ ናይ ሽፍታ ሸፋቱ ወይ ሓለቓ ሸፋቱ ዝበሃል ሻዕብያ እቲ ኣብ ሜዳ ዝገብሮ ዝነበረ ከም ዘለዎ ሒዝዎ ቀፂሉ ኣብ ውሽጢ ህዝቢ ኤርትራውን ፈፂምዎ ጥራሕ ዘይኮነ ተጋዳሊ ዝምርሓሉ ዝነበረ ኣገባብ ኣብ ሓራ መሬት እንኮላይ ህዝቢ ክመሓደረሉ ከም ዘሎ ያገራቱ በቃ ብርጅዋ እንታይ ማለት እዩ መስፈንነት ብርጅዋ ገለ ዝብል ቃላት መስፈንነት እኮ ማለት ስብጭዕ ግዜ ኦፍ ኮርስ ነይሩ እንዲ ግን ፀረቲ ካፒታሊዝም ዝኾነ ጥሪት ከይህሉ ዝኾነ ሓፍ ዝበለ መናብሮ ንኸይህልወካ ቲ ሶሻሊዝም ሻዕብያ ተሓስቦ ዝነበረ ሶሻሊዝም ምስ ናይ በዓል ካምቦድያ ነዚ ካምሩጅ ገለን ብሎ ነበርና ተሓሳስባ ፅዋ ዝነበረ እዩ ስለዚ ሻዕብያ ኣብ ሜዳ ከላብ ልዕሊ እቲ ህዝቢ ዝብለካ ዘሎ ክደፎ ተጋዳላይ እኮ ኣራዊት ቀይራቶ እያ ነቦይቲ ኣራዊት ቀይራቶ ኣንፃር የደው ኢሉ በየነ ርእሶም ረዮ ደቁ ሰበይትን እሲሩ ተጋዳላይ ክንደይ ተጋዳልቲ ሽዑ ምስኣተው እውን ሓዳሮም ፋሕ ዘበሉ ደቆም ዘረሸኑ ደቆም ዝቐተሉ እውን ኣለዉ ንስንኩላን ኣብ ዓረብያ ከሎ ህዝብና ስንኩላን ኣብ ዓረብያ ኮፍ ዝብል ስንኩል ህዝብና ይሕጉዞ ይሕብሕበ ከምኡ ስንኩል ኣካል ናይ ታሪክ ዝብል ዘለኹ ትንዑ ዝቐተለ ድሕሪ 93 ወይ ድሕሪ 91 ዝነበረ ግን እዚ ሕጂ ኣብና ሽፍትነት ባህሪ ዝነብር ዘሎ ኢለ እወ ሕጂ እንታይ ኣምፅልካት ናይ ስንኩላን ነቲ ስንኩል ኣብ ዓረብያ ድሕሪ በዓል ኣቦኻ በዓል ኣዴኻ ድሕሪ ኣብ ዓረብያ ርአን ስንኩል ማይ ድኹን ህበካ እንጀራ ድኹን ህበካ እየን ዝብላ ሻዕብያ ግን ጢት ገይሩ ዝርሽን እያ እኮሞ ዋላ ሜዳ ከሎ ኮርሽን ነይሩ መንካዕ ዝነበሩ እኮ ክንደይ ስንኩላን ኮተርሽን ኣብ ዓራግ ስንኩላን ብታይም እዚኦም ብፍላይ እዞም ክልተ ዓይኒ ገለመልታት ዘይነበሮም ወላ ሓንቲ ትርጉም የብሎም ናይ ቀለብ ክርስቲያን ተባሂሎም ርሸኑ ነይሮም ሶም ሻዕብያ ዝብለካ ዘሎ ሽፍታ ማለት ካብ ሕጊ ወፃኢ እንተደኣ ኮይኑ ሻዕብያ ሕጋዊ ተግባር ካብቲ ምስረት ስጋብ ዝሓጂ ሰዓት ሕጋዊ ተግባር እዚ ኣገይራላ ኢልካ ረዳኒ ሕጋዊ ተግባር ብሕር ሓንቲ ክትገልፀለ ዘይትኽእል ትኾንካ ሽፍታ ማለት ካብ ሕጊ ወፃኢ እንተደኣ ኮይኑ ሻዕብያ ናይ ሸፋቱ ሓለቓ እዩ እንኮላይ ተጋዳላይ ወይ ተዛረበካ ዘሎ እንታይ ክገብር ነይሩ ሕጂ ተልካኒ ሕጂ ናባይ ይምለስ ኣነስ ኣብ ሜዳ ከለኹ ኣራዊት ተቐይረ ነይረ ኦፍ ኮርስ ነቲ ሓደ መድረክ ክሕግዘን ኢለ ገይረ ነይረ ናብ ኤርትራ ምስኣተኹ ናብ ህዝበይ ግን ነቦይ ነደይን ብዘይ ምምሳለይ ንዓኻ እውን ኣቦን ኣደን ብዘይ ምዃነ ባህልኻ መንነትካ ክትፈልጥ ብዘይ ምግባርካሲ የቕሬታ ይኽብለኒ ዝግቦ ተጋዳላይ ብዝኾነ ይኹን ምክንያት ኣነኻ ይርዳእኒ ይብሎ ተዘይኮነ ሕጂ እቶም ተጋደልቲ እዮም ዝብሉና ዘለዉ ንሕና ናፅነት ኣምፂና ልኩም ጅግንነት ፈፂምና ገለምታት ኣቤል ሆቴል ከዮም ኣበሎ ኢልካ ትሕተት ስኻ ዓጋሚ ኢኻ ብሉና ልክዕ ከምታ ህግዲ ሶም እዚኣ ትእኸለና መስለኒ ሎጂክ ኣቕርበልካ ይክልኒ ካብ ዝለዓለ ጭብጥታት ሻዕብያ ካብ ወፃእቲ ኮይኑ እቲ ሽፍታ እዩ ንሕወሓት ንምንታይ ሽፍታ ዘይንብሎ ተልካኒ ኣብ ውሽጢ ሓብያ ወዲኣቶ ከም ቅቡል ጌራቶ እቲ ዝሓለፈ ግዜ እቲ ፍልሊ ብዜ ዝብለካ ዘሎ
يا أبتي شوشال كونتراكت لنا زغلصنا እንዳይ ዋላብቲያ ቪዲዮ ሰሪሓ ዝብለካ ዘለኹ ነዚ ከመይ ገይረ ገሊፅዮ እታ ሊንክ ሰደልካ ከልየ ወይ ተኸታተልትና እውን ኣብ ሚስያት ቤትና ኣትዮም ክትሪእዎ ትኽእሉ ኢኹም ግድብ ኣይ ሚን ሻዕብያ ካብ ሳሕሊ ሒዞሞ ዝመፁ ሶሻል ኮንትራክት ምስቲ ህዝቢ ወፅንሕስ ከም ፀባን ስዋን ዘይሳነ እዩ ኮይኑ ከም ማይን ፀባን ዝሳነ ከምኡ ክኾኑ ዝግባእ ከም ስዋን ፀባን ግን ተተሓዊሱ ካብ ጥቕሚ ወፃኢ ክትሰትይ ትኽእል ኢኻ ወይ ብስው ይሰተኻዮ ወይ ብፀው ይሰተኻዮ ክልቲኡ ተተሓዊሱ እቲ ማሕበራዊ ውዕል ከምዚኦም ገይሮሞ ኣብ ታሪክ ግን somehow ፍልል ያሎ ቆርብ ዘይ ግዜ ቀቲልና ኣላ በር ተካታዕና እውን ትኽእል ነይራ ናብ ካልእ ምስጋር ግን ጆሲ ምስ ኣጋእዝያን ዝበሃል ምንቅስቓስ ከም ኣብ ቦታ መሪሕነት ኮንካ ካብቶም ኣበገስቲ ኢኻ ነርካ ሕጂ ከዓ እዚ ኣጋእዝያን ዝበሃል ዳርጋ ዝፈረሰ ይመስል የለን ከምሎ ንኽእል ማልባት ክትገልፀልና ኢኻ ብሓፈሻ እዚ ኣጋእዝያን ዝበሃል እንታይ ዓይነት ዕላማ ወይ ከመይ ዓይነት ዕላማ ሒዙ ተበጊሱ ነይሩ ብምንታይ ጉድለታት ወይ እንታይ ክኸውን እቲ ምክንያት ሕጂ ናብ ከምዚ ደረጃ ዝወደቐ እዚ እውን ከም ታሪክ ኣብቲ ናይ ደንበ ፍትሒ ቃልሲ ክሕግዝ ወይ መምሃር ክኸውን ስለ ዝኽእል أنا تردد أن كابي خمسة هذا حلاف نيركا وجازين قلت له أنا سمعي وني فلتين بعلي وني نوركون حلاف خويني فلت ولا أبزخون تصفح بوتانا جازين ونيري فلتني. بل جوسي كم مسي بعل مين يزبحل زي توقعته ولا زارف تصفاتين. جن أنت حلاف إنك نيرو بلغامو. أنا ولا أنت حلاف الناس بالي نبرن قالي نبرن حدا كم تزنا قرق غاز ناي جئز ويك جازيان زبال إسخاء جازياني خا أنا جازياني جئز مالتي ولا حنت في اللي يقولون جئز مالتي إذا زعوازي تصفات سيمس متى قال ملتا تكون كنز فلت أنا أب قلت شحنا عصرت 3 سنة عصرت غلطن أبدي سوا وشتتن ودبات واجز خفل كلي. أوكي موفمنت قوي جميل مال. وتناتي حساب سي كوي مالس زنبر عنديو نايب على كيدان خفلو نايب على ولد مريم كابكر ما تيز 4 زنبر حسابي. أوكي. حدش حسابي يكون. جن إذا حسبت راح يزود ست مسلمين كتقفل له بمبال قبل تشحن عصر تخلتني يعني ما خلي تيب يخلص زبقسكو ويكاز حفظ نوركي بس ما تاخذ زي ما يخاطب له زي تسفاتين زبهال نعنا زردانا ويز جمر لنا نقر يلا اوكي تذكروا تكون كونا قبل تشحن عصر تحمشان ون لايف وتشنا ونزار ولنيرنا هنا بفيسبوك ذكروا خونيم زم سمعنا زلو هو نحناس جزاوينا نحنا جازينا نوليرنا قلت عشان 10 شدشان دحر خلت عامت 3 عامت نايت نحنا نزارو نبرنا يتسفاتين زبال ماتي مخنياتو كلتا نغري اوكي حدا تا انكو فتح انصر شعبيه من نتاوقال سيانيرا سو شعبيه تقدادي منتا غيرو نتا تبغز نبرت حساب الشعبيه ክትውድቕ ስለ ትኽእል تا انكو ናይ ምውዳብ ዓቕሚ ኣብ መንነት ስለ ዝኾነት ቀልጢፉ ነቲ ግእዝ ዝበሃል ወይ ኣጋእዝያን ዝበሃል ቃል ኣብ ፒዚ ገይሩ ሰብ ከም ዝፍንፍና ከም ዘይቀርባ ክትከውን ኣለዋ ኢሉ ተበጊሱ ተስፋፅን ዝበሃል ሰብ ልኢኹ እዩ ነቲ ቃል ከም ዘይተሳትፍ ገይሩ ጂ ኣብ መጀመርያ ዘምጾ ዝነበረ ሓሳብ ትንሕና ንብሎ ዝነበርና ስለ ዝኾነ ኣብ ሚድያታት ወፂና ንድጉፎ ነርና ኢና ولا أنس أم ميديا وتسي دقوفة نيران بر أبغى ألاقي أزيام كويني فلتني. أوكي. أوس أبغى أينو بركون تقلا لكن نحنا جازينا نحنا جازيانينا إلى يزارب سزنور كي تسب كم حدا أبغى ناي تسبات سنزبال سب خسرني نيرو خون سخال. مخناتو أجازيان ناتيلكاس already مسناتي زوتو كا تعطي زوم خالي أبيس كتجبرس لازم برا تقال. كترمس لازم برا السخاء متي بشعبية وكيلو متي لزهرة ما لتقالتي أن حتى تقيم كا already مسئي زوتو كا تسب. دحر زمص እቲ ኤርትራውነት ዝበሃል ሃልወሳ ናይ መንነት ንሱ አንጻርቲ ትግራዋይነት ስለ ዝነበረ ንዑ ካ ንገልጽ ስለ ዝነበርና ንሱ ብዝግባውን ይገልጾ ስለ ዝነበረ ኣብኡ ንስማዕ ነርና ክንሰማዕ ዘይካልና ማዓሲት ኢልካኒ ኦኬ ህዝቢ ከም ህዝቢ ናብ ካምፕ ክንእተወኩም ኢና ዝብል ዝተጸለለ ዘራርባ ተረዲኻኒ ህዝቢ ከም ህዝቢ ናብ ካምፕ ክንእተወካ ኢና ዝብል ብድሕሪኡ ኣብ ኩሉ ግዛይ ከምዚኦም ሓማሴን ከምዚኦም ሰራይ ከምዚኦም ዝብል أفعله ما حد يسبق نسوسي نتيجة على صليت ولا زلها جزيت ولا زلها حبرت السم دجنا وشتاتيها كتهرر مم فتان بعبيو نتجارو أنصار حوحاتنا أنصار تجارو قص هذا الجمهور لنا برأوان لك تعطينات كأشعة من الجمهور زي
بسرعة كونيلكا استوهاب عيوهم زنبرة قلمتات ده بتصحنا يسزخنا موداتهم كابزينوني يا أخلك كخن ولا جميلنا إحنا خن قام جميلنا تسرع خي قنت صلاحات معك كاب من قدر نير مالتي لذي أنا حلافنا جازيان نيري فلت ولا قلي فلت أنا من كس أساس بجز بالنا منت من كس أساس لنا مكتلا بومبريو أب ما أخل تقرأ كوني زك على زول حيليو ناي مننت بايل خاص وعلى شو مننت بال ناي زك على سزيم مكتل أبوم بريم سو أب غازيان نيري فلت أبزيت لو زول خناي بعد تسفاتين غازيان إيه مالسي زينا مالته ساقتي أنا يا أبتي موفمنت زجن أبال نيري فلت نية تيسرحونا يفلتوني جس 5 بيت راح غازيان وجزاوي الناس لزبل زنور كنت راح يسمس وتحيزومبر سخنوا هون نفسين ورن مسو سون كمزي مناتو قالسي زبل ستايز نوبوري مثلني ايديولوجي زي حجت قلت لي زل هاون زي ناتكم موفمنتون كوم هاي مناتوي نقصاص سلازي في اللي ون ابولن مثلني وي انت اللي هو نحنا جئز ويغازيان زبال انكلوسيف زقبر سلطاني لنا نامن اوكي مالت حقافي نصاقي كونه ازيز بلا تولا زلا خسب نصاقي يلي زامن مخنياتو نابنت اسلاماي كوين السب جئزاو كونه يكلني لي امن نسو نحنا خا هايمانوت بزي يقدس سب اوشت السلطانه اكلنا السلطانه كوني خلي مخنياتو سلا زلخو مسل نري زلنا مريت ابز تግሪኛ ዝበሃል ሕብረተሰብ ትግራዋይ ኣብ ኤርትራ ዘሎ ታሪኽ ኣማጻጽኡ ሓደ ሕብረተሰብ ኣይኮነ ካብ ኦሮሞ ዝመጽሉ ካብ ጀበል ዝበሃል ጀመናውያን ጀበል ተባሂሎም ጽውዑ ዝመጽኡ ሕብረተሰባት ኣለዉ ካብ ዝተፈላለዩ ቦታ ዝመጹ ሕብረተሰባት ኣለዉ ብሸነኽ ትግራይ እውን ከምኡ በኦሮሞ ዝመጹ ይኹኑ በአምሓራ ሳርጣ ፋንጣ ተባሂሎም ጽውዑ ዝነበረ ቀደም እውን ናብ ትግራይ ገጾም ዝመጹ ግን ኣብ ነዊሕ ዘመናት እናኣከበ ሓደ ዓይነት ባህሊ ሓደ ዓይነት መንነት ሓደ ዓይነት ሃይማኖት ሓደ ዓይነት ቋንቋ ሓደ ዓይነት ታሪኽ እናሓዙ ስጋ መወዳእታ ሓደ ሕብረተሰብ ወይ ከዓ ሆሞጂንስ ንክኾኑ ይገብሮም መንነት ኮሚሌ ዝኣምናነ ኮሚ ኻት ፋክት ኣምሪ ዘሎ ፋክት ንሲ ዝነግረና ተረዲኻኒ ሕጂ ንሳቶም ግን ክርስቲያን ኮንከ ከመን ግእዝ ክትኮን ኣይኮንከ ኣይትኽእልኒ ኻ እዮም ዝብሉ ከምቲ ዝራነ ክርስቲያን ኮንካስ ካቶሊክ ንኣብነት ኣጋዝያን ኣይኮኑን ኩሉ ኻት ሰምዖይን 10 ግዜ ንባዕሉ እዚ ኦርቶዶክስ ባህል ኣብ ኤርትራ ዘሎ ኣካል ናይ ግእዝ ኣይኮነን ኢሎም ኣምኑ መን እዩ ኣካል ግእዛዊ ክትኮን እንተደኣ ኮንካ ኦሪታውነት ጥራሕ ተኣምን ክትክእል ኣለካ ካብቲ ክርስትና ዝበሃል ኣይሁዳዊ ክትከውን ኣለካ እዩ ሕጂ እቲ ዕላማ ወላ ነታ ቤተክርስትያን ንምህራን እዩ ልዕሊ ኦርቶዶክስ ቤተክርስትያን ልዕሊ ካቶሊክ ቤተክርስትያን ግእዝ ክኸውን ዝኽእል መቸም የለን ዓቂበን ዘፅንሖ ኣትሊስት እሳተን ያ ኤግዛክት ንሕና እቲ ፍልልዩ እንተዳሪኻዮ ኣብ መንጎቲ ነፃ ግን ሓቋፍን እዩ ዘለዎ ንሕና ሕጂ ንሱ ከምዚኦም ዝኣመሰሉ ሰባት ኣብ ካምፕ ክነእትዎም ኢና ገለ ክብል ከሎ ንሕና ግን ኣካል ናይቲ መንነት እዮም ኢለና ኣምን ንኣብነት ኣብ ሳሆ ተመፂኻኮ እቶም ክርስቲያን ብፍላይ ናይ ሳሆ ዘሎ ሲ ትሰምዕ ትኾን ኢኻ ካብ ሳሆ ንውለድና ዝብሉ ትግርኛ ዝዛረቡ ሰባት ትግርኛ ተጋረ ግን ተዓሌቶም ትናቶም ካብቲ ናይ ሳሆ ነገር ጨንፈር ኮይኑ ኣብቲ ትግርኛ ዝበሃል ሕብረተሰብ እንዳተፀንበሩ ዝኸዱ እሞ ኣብ መወዳእታ ነቲ ትግርኛ ዝመሰል እዮም ኣብ ኤርትራ ጀበርቲ ዝበሃል ኣለውና ጀበርቲ ባና በፃዋዕ ናይቶም ትግርኛ ንዛረብኩ ኣስላማይ ማለት ጥራሕ ትግርኛ ኮይኑስ ኣስላማይ ማለት ጀበርቲ ዝበሃል ብሄር ጀበርቲ ዝበሃል ዓሌት ገለ የለን ምስቲ ናይቲ ትግርኛ ሕብረተሰብ ተሓዊሱ ውሳይ ዝበለ ኣብቲ ትግርኛ ሕብረተሰብ ግን ጀበርቲ ተይልካ ትግርኛ ኮይኑስ እስልምና ዝኽተል ማለት እዩ ረዲኻኒ ኣነ እቲ ኣብ መንጎ ክልቲኡ ዘሎ ፍልሊ ንሕና ሓቆፍቲ ኢና ትግራይ ይኹን ገለ ይኹን ሓደ ሃይማኖት ኣይንኣምንን ሃይማኖት ከምዚዩ ናይዚ ሃገር እዚ ከምዚ ወጋዓዊ ሃይማኖት ናይዚ ሃገር ገለ ንብለሉ ምክንያት የለን መሰረት ናይዚ ሃገር እዚ ኦፍኮርስ ኦሪታዊ እዩ ክርስቲያናዊ ክብርታት ኣለዎ ኦሪታውነት እውን ኣብቲ እስልምና እውን ስለዝተኣመን እቲ ኦሪታውነት ምስ እስልምና ምትሓ ስለ ዘለዎ እስልምናን ክርስትናን ኣውፂና ኢና መንነት ታሪክ ቋንቋ መሬት ዝብል 4 መትከላት ሒዝና ንጓዓዝ ቋንቋ ተልካ 80% ኣብ ኤርትራ ግእዝ እዩ ትግርኛን ትግረን ሓንቲ ሃገር 80% እንድሕር ሓደ ዓይነት ዝምንጩ ቋንቋ ይጥቀም ኣሎ ኮይኑ እቲ ሃገር ግእዛዊት ቋንቋ ኣለዋ ማለት እዩ ተኻላይ መሬት እዩ ካብ ጫፍ ንጫፍ ተዳኺድ ከታ ናይዚ ሃገር እዚ ኣስማቱ ብሙሉ ብግእዝ እዩ ድሒሮም ዝወፁ ብዚ ስሳታት ሰብዓታት ገለ ሓደ ሓደስተ ዓድታት ገለ ክህሉ ክእል እዩ ካልእ ዓይነት ኣስማት ዘለዎም
ቅድሚ 1890 ኣብ ዘሎ ቅድሚ ጣልያን ኣምፁ ኣብ ዘሎ ቦታት ብምሉኣቶም ቶም ስልጣንታት ኣለዎም ወይ ነዋሕቲ ዕድመታት ኣለዎም ዝበሃሉ ዓድታት ብምሉኦም ግዕዝ እዮም ስለዚ እቲ ቋንቋን እቲ መሬትን ተመሳሳሊ ትሕዝቶ ኣለዎ ኮይኑ ግዕዝ እቲ መሬት ሳልሳይ ብምሉእ ባህል ናይዚ ሃገር እዚኣ ተሪኢኻዮ ግዕዝ እዩ ኣብ መንጎ ፀወታታት ዋላ ናይተን ንኣሽቱ ብሄራት ቀቢላታትን እንዳታትን ኣብ ኤርትራ ዘሎ ተሪኢኻዮ ተመሳሳሊ ምስቲ ናይ ትግርኛ እጂ እዚ ንባዕሉ ትበሃል ውሽጢ እቲ ሃገር ዘሎ ግእዛዊ መሰረት ዘሎ እዩ ኣብ ብሌን ዘሎ ፀወታ ኣብ ትግርኛ ዘሎ ሌጋሽዎ ፀወታ ንረአዩ ፍልልይ ዘሎ ይኮነን ኣብ ትግራይ ዝፅወት ፀወታን ኣብ ብሌን ዘሎ ፀወታን ፍልልይ ዘሎ ይኮነን ኣብ ሳው ዝጥቀምሉ ንሕና ኣብ ሌጋሽዎ ንጥቀመሉ ቅዲ ፀወታን ፍልልይ የብሉ ሳርጎብለ ዝበሃል ኣብ ሳው ዘሎ ምስቲ ሌጋሽዎ ንብሎ ንሕና ኣረኣየ ወላ ሓንቲ ፍልልይ የለን ኣብ መንጎ ኣብቲ ትግርኛ ንባዕሉ ፍልልይ ኣሎ ማይለሚን ዝፅወት ፀወታን ኣብ ኤርትራ ዝፅወት ፀወታ ናይ ትግርኛ በይኑ እዩ ራያ ዘሎ ኣብ መቐለ ዘሎ በይኑ እዩ ኣብ ስማጃና ዘሎ ሓማሴን ዘሎ ንባዕሉ ፀወታታት በይኑ እዩ ከባቢያዊ ፍልልይ ኩሉ ክእል እዩ ግን ብምሉእ ግእዛዊ መሰረት ኣሎ ዋላ እቲ ባህልታት ኣብ ውሽጢ ብልዮን ዘሎ ውሽጢ ሳሃው ዘሎ እቲ ሓደ ሓደ ባህልታት ተሪኢኻዮም ፅልዋ ናይቲ ግእዛውነት ኣሎ ስለዚ ዋናታት እዮም ኣብኡ እቶም ካልኦት ሕብረተሰብ ዋናታት እዮም ኣብኡ ኢና ንብል ንሕና ስለዚ እወ ግን ናይ ቀቢላ ኣወዳድባ እዩ ዘለዎም ናይ ቀቢላ ኣወዳድባ ስለ ዘለዎም ካብቲ ብሄርነት ኣይንፅሎምን እዩ ናብቲ ብሄር እናፀጉዑ እንዳኣተው ክኸዱ ይኽእሉ እዮም ስለዚ እዚኦም ኣሕዋትና ትብሎም ዘለካ በዓል እዚ ሽሙ ሃበን ፋፂን ግን ኣስላማይ ተራ ኮይኑ ኣስላማይ ጥራሕ ዘይኮነሲ ክርስቲያን ኮንካ እውን ኣባል ናይቲ ግእዝ ክትኮን ኣይትኽእልኒ ካ ዝብል መደምደምታ እዮም በፂሖም ስለዚ ናይሕና ንቃወሞ ዘለና እዚ ንቃወሞ ጥራሕ ዘይኮነሲ ካብ ዜሮ ዝተበገሰ እዩ ካቶሊክ ልዕሊ ባህት ሓጎስ ካቶሊክ የለን ተኮይኑ ንካቶሊክ ተዋጊዎ ንጥልያን ተኮይኑ መስዋእቲ ከፊሉ ደቂ ኣንስትዮ ኣርክብ ምስ ተባሃለ ንፃዓዱ መርወይ ስምዒት ናይ ፃዓዱ ክኾነ ኣርክብ ምስ ተባሃለ ደቂ ኣንስትዮ ኣይርክብን ኢሉ ንመሬት ዓዶበ ሕሊፈ ይህብን ኢሉ ትኽብርታት ዝብለካ ዘለኹ እዩ እዋ ካቶሊክ ስለዝኾንኩ ኣነ ንስኹም ከዓ ካቶሊክ ስለዝኾንኩም ሓራይ ዝበልኩም ንክገብር ኣይበለን ኖ ዋላ ኮሻሕ ኣነ ካቶሊክ ይኹን ብክብርታት ናይ ኣቦታተይ ግን ደቂ ኣንስትዮ ይሕሊፈ ኣይህብን እዮም ዝብሉ ኣቦታትና ከምኦም ዝብሉ ነይሮም ስለዚ መስዋእቲ ከፊሉ ስለዚ እንታይ ማለት እዩ ካቶሊክ ኮንካሲ ትግርኛ ግእዝ ኣይክወኒ ማለት እንታይ ማለት እዩ እዚ ዝብለካ ዘለኹ ስለዚ ጥናትና ሓቋፍ እዩ ብምሉእ እቲ ሕብረተሰብ ንሕና ንብል ዘለና ወግዓዊ ቋንቋ ናይዚ ሃገር እዚኣ ትግርኛ እዩ እተን ካልኦት ንኡሳን ሕብረተሰባት ዝጥቀማሉ ዘለዎ ቋንቋ ክዓቢ ኣለዎ ዓረባውነት ወዲ ዓረባውነት ምስ ተተሓሒዙ ዝመፅእ ነገር ክጠፍእ ክኽእል ኣለዎ እቲ ኣብቲ ሃገር እቲኣ ወግዓዊ ዝበሃል ሃይማኖት የለን እስልምና ውልቃዊ እዩ ክርስትና ውልቃዊ እዩ እቲ ካልእ ነገራት ኣብዚ ሃገር እዚኣ ከዓኒ መሬት ንወደባት ነቲ መሬት ንዋኑ እዩ ሕቶ መሬት ናብ ምእነብ ዝብ ክምለስ ክኽእል ኣለዎ ስለዚ ኣብዚ እቲ ፖለቲካዊ ትፍልልያትና ምስኣቶም ኤግዛክት ንፆር ማለት ኣብ ጣዕምቲ ወይ ዝገልፅኩልካ እቲ ናይ ቲዮሪ ኦፍ ጃስቲስ ወይ ናይ ክልሲ ሓሳብ ፍትሒ ናይ ጆን ሮውልስ እቲ ኦሪጂናል ፖዚሽን ኤንድ ሶሻል ኮንትራክት ክልተ ዕኑድ ናይቲ ክልሲ ሓሳብ ፍትሒ ዝገበሩ እዚ ኦሪጂናል ፖዚሽን ነዚ ዝመልክት ከምዚ ገልፀለይ ዘለካ ባህሊ ናይቲ ክራይቴርያ ዘየቐምጥ ናይ ኤትኒክ ግሩፕ ናይ ከምዚ ዓይነት ፍልሊ ናይ ዕለት ሃይማኖት ገለ ዘይፈሊ ኩሉ ሓቋፉ ዝኾነ ሶ ዮም ኣጋዝያን ዝበሃሉ ነቲ ኦሪጂናል ፖዚሽን ዝብል ዓንደ ቆሪፆማ ስለ ዘለዎ እዮም ሰውን ተቆሪፆም ተሪፎም ትክክል ኤግዛክት ንፁር ናብ ዝቕፅል ሕቶትና ንምስጋር ኣብ ኢትዮጵያ ብዝነበርካሉ ጆሲ እዚ ኳ ዋላ ክትዛረበሉ እውን ሰማዓካ ምስ ሓደ ብዙሓት ውድባት ነይረ ወይ ምንቅስቃሳት ክሳብ ኣብ ባይታ ወሪድኩም እውን ትቃለሱ ነርኩም ድሓር ኣብዚ ምትመፀኻ ካልእ ሙቭመንት ምጀመርኩም እቲ ዝነበረ ሽዑኡ ብዙሕ ኣብ ዕላማ ወይ ፕላን ዘይነበሮ ወይ ፕላን ዕዮ ዘይነበሮ ብስምዒት ጥራይ ዝንቀሳቐስ ዝነበረ ውዲብ ሕጂ ክሪኦ ከለኹ ትብል እውን ሰማዓከ ሕጂ ብዚ እዋን እዚ ከዓ ምስ ቲዲኤፍ ወይ ምስ ሓይልታት ትግራይ ሓቢርና ናይ ምስራሕ ዝብል እውን ምስተፈላለየ ዋላ ባእኻ ዋላ ብካልኦት ብሓፈሻ ኣብዚ ደንበ ፍትሒ ይስማዕ እዩ ሶ እሱ ዝተፈቲኑ እዩ ምናልባት ካብ ክንድኡ ምስ ዲያስፖራ ትግራይ ምስራሕ ዶ ይመሓሸን ዝብል ሓሳብ ከመይ ትሪኦ ومجمرة بتناي قالس زبلكاي وتمكروي أنا قال يوم سوا صغير لما تصير لبزي كمبيوتر زارب سوات مسلم وحدات يكونن قال يوم تأخذ بسأل كابز زارب دي تورد قال زبلنونا له أنا وريده 3 جزيرة 4 عامات 3 جزيرة 4 جزيرة من الشعب يقتي مننا زعما بزحتي أبز دق دولشن جلاتن كتبلع خلا نحنا ودعكرنا بلعنا فتينا هنا زكانا
ابزي واي فاي نتفليكس نكتقم كل سبا ونحنا رؤيه طرحنا نسمع نيرنا زين انت يكون خون حدش نغير لنا تصويت ونقرب نيرنا كل سوق متصنا كسعبنا معسكرات دخلنا وننقح سبات قعدكو خودو نكبر نيرنا معناته شعبيه مالتكم تعمتوا زغلص كلكم مهانو اقدمنا سلاز فلتنا كايتا عليه اب سلام كنبر كم زي كن نفلت نيرنا ابي ኢትዮጵያ ዝነበራ ውድባት ግን ብመንፈስ بحسب بعلامه بمتكل ናይ ኤርትራ ይነበራን ኣይኮናን ውን ያ which is abi ኣይኮናን ውን እንደ حسن كليفا ዝባሃላ እንደ عبدالله ዝባሃላ ዝገርም በተም ብሽም ሰበን ጽዋዕ መብዛሕተን እዚኣተን ውድባት 4-5 ውድባት ይዝገልጸልካ ዘለዎም እቲ ዶክመንታተን ተሪኻዮ ቁርአን ኣለዎ ሴፍ ኣለዎ ኤሪትሪያን ሙስሊሚን ዝብላ ብመለን ኤሪትሪያ ሙስሊም ሙቭመንት ዝብላ ጄ ንመንተን ቃለሰሉ ሆቴል ከም ለህዝቢ ኤርትራ ጄ እቲ ኤሪትሪያን ሙስሊም ሙቭመንት ሲ ንባዕላ ደክ ቃለሰለን ንባዕላ በክ ቃለሰሎ ኢቲ ሕቶ እዚ ካብ ዛዕብላ ጽየለን ብግልጽና ንዛረብ ዘለና ኣነ ነፍሰይ ዝፎቶ ዘድንቃ ዝተራእየኒ ጊጋ ብትባዓት ይድዛረብ ሓሶት ኣይፈትነ ሞተዳ ኮይነ ሞጥራሕ ይዘለኒ ሙስሊምነት ኣይፈትነ አልናሃዳ ዝባሃሉ አልጀበርቲ አልናሃዳ ዝባሃሉ ኣብ ትዝሃፍተም ዝባሃል ፖለቲካ ውድብ ንሲ መደበር ስዑዲ ዓረቢ አዲስ አበባ ጽሕፈት ነይሩ ዋጋ 10,000 ብር ዝግመት ሱፍ እዚ ጀለቢያ ናይ ስዑዲያ ዝበለጸ ዝባሃል ንሱ ተኸዲኖም ዝመጽና ተመርሐቱ ንሕና ንፈልጥ ጀበርቲ ኣብ ዓድና በትሪ ይሕዝ ስረ ይገብር ባድሎ ይገብር መጠምጠም ያጥር ሓብር ስላቶ ነቦይ ዝመስል ኣብ ዓድና ዘሎ ጀበርቲ በዓል ኣቦይ ብርሃኑ በዓል ኣቦይ ሓጎስ ነቦይም ዝመስሉ ምስ ኣቦይ ኮፍ ኢሎም ምስ በዓል ኣቦይ ሓጎስ ኮፍ ኢሎም የውግዑ ይዕልሉ ኣቦይ ሰዒድ ኣቦይ ነጋሽ ይባሃሉ መዓልካ ሓድርካ ጀለባ ይፈልጥዎን እዩ እዚ ካብ ዳማትካ ተለቂሕካ ምጽኻ ዜናትካ ክትመስል ምፍታን ዝተገበረ ታክቲክ ሪና ኢና እዞም ደገ ዘሎ ነቲ ብኤርትራ ዘሎ ጀበርቲ ወድ ጀበርቲ ዝውክል ይኮነ ዓድና ዘሎ ጀበርቲ በዓል ድድሃ በዓል ደ ሓጎሳ በዓል ደ ሰዓዳ እንጀራን ማይን በልዕና ዛዕበና ኢና ምስ በዓል ደ እውን ተኻፊለን ዝበልዓ ቡነንሰት ያ በሐሳብ ፍልሊ ዝበሃል ሓሳብ ይብለን ጀለያው ነው ይፈልጦን ሎሚ ረዮ ኣዴ ሰዓዳን ኣብ መንጎደይን ኣብ መንጎ ኣዴ ሰዓዳን ብምንታይ ክትፈልየን ትኽክልቲን ዙርያ ክደና ሓንታ ኣደር የጥራሕ ትፈልየን ኣብ መንጎ ኣቦይን ኣቦይ ሓጂ ናይ ሓደ ጀበርትን ታብ ርእሶም ዘላ መጠምጠም ያጥራሕ ትፈልየን ካል እንታይ ፈልየን ነጸላ ፈልየን በትሪ ፈልየን ሶ ኣብ አዲስ አበባ ዝነበረ አልናሃዳ ዝባሃል ነጸላ ይድልየንን እዩ በትሪ ይድልየንን እዩ እዚ ናይቶም ትግርኛ እዩ ስለዚ ኣነ ጀልቢያ ክኽደና ኣለና ዓረብ ክመስል ክኽእል ኣለኒ አልናሃዳ ጀበርቲ ዝባሃል ምንቅስቃስ ክጅምር ኣለኒ ኢልካ ጀሚሩ ንስኻ ራም ገብሮም ነይሩ ንኹላቶም ነተማው ዘ ሽዑ ህዝቢ ቃለሳለኹ ኣብ ሽዑ ከምዚ ኸማይ ተብዒልካ መጺኻ መን ይሽምኩም ንስኹም አልናሃዳ ጀበርቲ አልናሃዳ ማለት ትንሳኤ ማለት እዩ ብዓረብ ሶ ትንሳኤ ጀበርቲ ማለት እንታይ ማለት እዩ ኣበይ ዝነበረ ትንሳኤ ክትተስኡ ትንሳኤስ ኩሉ ግዜ ምስ ስልጣን ዝተሓዘ እዩ ትንሳኤ ግእዝ ተልካሲ ዝወደቀ ተተስእ ኣለኻ ትንሳኤ ኣኽሱም ተልካስ ዝወደቀ ስልጣን ክትስእ ትገብር ኣለኻ ኦኬ ትንሳኤ ግእዝ ተልካስ ግእዝ ይጠፍእ ስለ ዘሎስ ከተባራብሮ ንስ እዩ ትንሳኤ ጀበርቲ ማለት እንታይ ማለት እዩ እጂ ኪሎ ተምር ህቡኻ ተዕገሰሎ ማለት ላቅ ዝራን እጂ እታ ኣነ ዝነበርኮ ውድብ بتملكت اللي نحرنا جيركا لعل شوعات الشيخ مسرتها زنور عبي ودب نير جنبار هاجرا ودحنت مالت تزعبي ودب على أب إيرترا تاريخ إيرترا كابزم تقومت مالت تزعبي ودب نير لعل 300 سراوي زنورو سنسلوت فلوط لعل شوعات الشيخ مسرتها زنورو نفس وقت مسرت 10 إيرو ورح وز خفلول زنور ودب نير جي أمر إحنا تتمسينا شدوش تساو حد تقرين يعني اوكي جي بديمقراطية اليوم دا تمريض سمت سنكتو لن تخليها يس بديمقراطية مت أستوعب الحج اوكي ولا ديمقراطية يقبلوا لهم خنات كنا كذا ديمقراطية أيام مني أنا يقبلوا لهم سلام تاي إذا حرت حتى نتخليها اوكي جي شدشت يوم سهو أو وش تسهو زبهال نبعلو شو حمشت قبيلة هاس لزلهم كافتم عصاورتا تباهلهم تصوع طرحهم شدشت يوم عصاورتا بعصاورتو خاب حنت اندام اتي ابو منبر مكتل سواي غالي نتي ناي وصا غداي ودحتني تناي وتادراو غداي ودحاو بي اتغلمله ناي غلمله
እጂ ሓደ ትግርኛ ነይሩ ዝብለካ ዘሎ ኻኒ ገብረ ሚካኤል አስካለ ይበሃል ብህይወት ኣሎ ዲልና አይደኖ ሕጂ ንሱ ኸ ናይ ዜና ተባሂሉ ተመዲቡ ምክንያቱ ትግርኛ ስለ ዘይክእሉ ንሳቶም ትግርኛ ዜና ክሰርሓሎም ኢሎም ኣምፅኦም እጂ ኣነ ካብ ግንባር ተሳሒበ ዝመጽ ዘለኹ ጋዜጠኛ ተባሂለ ነቲ ገብረ ሚካኤል አስካለ ዝብሃል ንኽሕጉዘይ او مساعتكم مسراخ وجن افتن حنا عتق عتيقنا قلعت نخفل كاب غوني استمنطل قلعت አሉ ገሌ ማዲታቶም ኩስተወደ ዝራይ አይኒ ኢብራሂም ፖስት ዝገብሮም ዝራእኹም بعيني ምሳይ ካብ ጎኒ استمنطل قلعت نخفل قلعت بقلعت ትግርኛ መብዛሕቶም ኦኬ ኣብቲ አዲስ አበባ ምስ መጻኹ ግን በቃ 6 ኪሎ ተምር ዝበልዑ ንማዓልቲ 6 ትባኾ ኪሎ ትባኾ አፎም ዝገብሩ ብዛዕባ ቃልስን ህዝቢ ኤርትራን ቅጭን ዘይብሎም መንግስቲ ኢትዮጵያ ዝሃቦም ገንዘብ በዝኻ ጥሮታ ስለ ዝኾነ መብዛሕትኦም ኣብ ሃገራት ኤውሮጳ ካብ ስደደሎም ገንዘባው ፈቀዶ እንዳኹትፎ ፈቀዶ እንዳገልመለ ኸይዶም ክሳይ ዝገብሩ ነበር ኩላቶም ተመራሕት ውድባት ይዝብለካ ዘሎ ኖ ኣነ ርጡዕ መራሕ ውድብ ዝብለኒ ኣብ ኢትዮጵያ ዝነበረ ናይ ጀባ ይኹን ናይ ሻዕብያ ይኹን ኣብዛ ዓዲም ከም ጸልይኻ ከም ከብዲ ደ ዝፈልጦም ውሽጢ ኢትዮጵያ 4 ዓመት ምስ ኦሰስ ነበርኩ أنا نيري طعي زبل سب كاب مصفر حقوش جميركا سقاب هذا حنوم تردي هاني سقاب أحمد ناصر جميركا أحمد ناصر نيرت مرحلة أنا زبل كذا الخد بسوا يقولوا ودوا قالوا قلم تاكسي so نيرهم كا هاجراوي يعني نازوب ماس بدرجة هاجر شعتي بهرا دو قلم لزولنا ترز بلا إسلامية واتهم يلا نحن شعتي بهرنا أمن قالوا له خموني ترز بالكايلنا واتهم خفتهم كالوت بهرات وأسوم لهم حدا خابتم كالوت بير لحد يبلكم سي تغرينيا دي تبلو خلكم تغرينيا هم زلكم نو بدفوتي ربحه حتم تقالسو تغرينيا تلك تصبي بي خابلوخا ما دحر تصبي ديكون كون دحر دليكم كاين مساتهم كاس يتوبو مابزي عفار زبال الله تقالاسي كلهم دك عفار افت عفاراتهم كنا ما زبال الله ود برت زحازه كلهم دك كنا ما افت كنا ماتي ساو زبال ود والله كلهم تم دك صافتا صحاتهم تغرينيا حجي بلا زي تبهل صبح عليك بالجميل او انا نشعت بهر وكيله انا نقول لكم حراخ وصاكم نعم ساي تقالو سيبلو مساتم كاين دري كان بلو تزول نغور خاي جبرت بين قالس نير لك خونا ما بين قالس نير ساو بين قالس اين دليكم نيلم ستيل ناو يزبلك زلخو ابدغ زلو ودبات نا ايرترا ارز بلا حاده مسلم ساتم يلا ولا زمنا اورجا كل غزاي جلز بحالالو منقصاص اورجا كل غزاي سي 4 بتناي شعبيه 4 بيهر دم 3 بيهر نوبر بزيكاتهم تقرينيا طرز بلا ام زك كبيل زقربهم يلا سرايز بحالالو زقربهم يلا حماسين زبحالو زقربهم يلا اجي انتاي تلكان تشجر لا يتقالسي علامه يلن يا غسي اخذ قبر دلزلها هقدف تقيرو سلمتي اخذ تقيرو تدل زلها قدف تاي خينو جي ديكتاتور كوين انت خويني ديكتاتور زخون زولت سرعت ديكتاتور كخونو زدلي زلو مخناس انتايو بنصر سو نهقدف علي خاصي اخذ قبر دل زلها انا ابنت شعت بهيرات زبحال حطو لبيرترا شعت بهير زبحال يلا نا بهيرات ملكع نيشنز بالحراري خاص بهير مالت هاجر مالتي بقز اوكي سو ابيرترا شعت بهيرات زبل هقدف ندحر تقوملو خوينو سقات تقومل تلي خاصي تايلا خا مخسرح دل زلها ايرتراو نزبحال هقدف ندحر تقوملو خوينو سقات تقومل ترالي خاصي انت اخلوت ختم تسجل زلها خاي تحطو علامه ينبره سراح ينبره በቃ ፀሐይ ናቹራል ኤውሮፓ ቆሪዩ ናቹራል ፀሐይ ከብሉ አው ኸዱ ነይሮም ደቂ ምስኪን ካይ ተጠቆ ነይሮም ስለዚ ነናቶም ጎጆ ፈጢሮም ምክንያቱም ድሕራብ ሓደ መጽዮም እቲ አቦምበር ከውን ዝግበዝ ነበር ታራ አባል ከውን ስለዚ በኢትዮጵያ ዝኸፈለ ዝነበረ ገንዘብ አይክረኽበን እዩ እጂ ነናትካ ጎጆ ተፈጠረ ፍቲ ሓንቲ ተፈጠረ ፍቲ ሳግም ዝብሃል ኣሎ ውድብ 12 ደም 13 ሰባት ነይሮም بعد عندهم قلمل زبال نيرهم أو خصوم سوبر ماركت هالو تحدى أو عدوا حددوا كان هالو قلملتات يهمن يوم تتوهيلهم إحنا ساقمين قلوا لها تهلا تقول ربز قلت والكم نك على السال نبيكم كم أبزي إذا هجروا بايتون زبال أبى خلتش عن 10 عرنا يدونو ودباتنا إيرترا خصاته فقليلو كريتيريا ودبات مسقمته أنا زفلت أمان لو أو أمريكا زغمت بيت سوي مسون سويتون نسوي تحوان الناس بلاك هذول بيت سويك ود حاوبون كوينهم 4 ودب هي جزا صريحه احنا ود بني لهم اقراو بايتو تعمن بتين وانا تا اخيبه ندري ساعات شفتاي ايكونت بالكال شديش ميت اخر سبات كيون كمل العالم حد ندري ساعات بتين علامه يلا يا هجي اثنين ودباتنا اثيوبيا انا اثيوبيا زي
زي عربتن ببدو تصفي بك حجي أنا نسخان ودب نسرح اوكي أفتى أرمانتا إنا نقبرو بك من كسقاس إيرتراويان قلتات لنا مسرحنا وتا أرماناسي بتحدا عرب نقبرو له بتحدا إنجليش نقبرو له بتحدا تغرينيا نقبرو له نتا عرب نمنا تصحف لين بلا مسيلكا نقري مع عرب زغو سواتنا اوكي انجليش هاغراو قانق زي انترناشونال سوزوان ችግር የብሉ እሱ ዋላሲ ፍለጦ አይትፍለጦስ ዋላ ተዘገር ካውን ችግር የብሉ ኦኬ ዓረብ ግን አነ ዘየም ቦስ خቃለሰሉ አነ ዘየም ቦስ ዘይፈልጦን خቃለሰሉ ይለሲ አብ ዓረብ ይخሳይ ገብረሉ ተወር አይ ዓረብ ብሽመን بعرب ጽሒፈኖ ዘላ ትግርኛና ዓረብ ገይሮኖ ዘላ ታይ ዝብል አባላቶም አይፈልጦን ታገብረልካ እቲ ኸይ ዓረብ ናይ መን ቋንቋ ይኸ ነስሎም ሙስሊም ሕዋትና ኸይ ንኽሪ ተኾይኖም ምኽሪ ተኾይኖም ምኽሪ እስላም ዓረብ ታይ ይርከባሉ በኤርትራ ቋንቋ እስልምና ዓረብ ናይ እስላም ዲ ክርስቲያን ኣብ ሶሪያ ዘሎ ክርስቲያን ኣብ ኢራቅ ዘሎ ክርስቲያን ኣብ ሶሪያ ዘሎ ዓረብ አይዛሩም እንዴ ዓረብ ዘረው ዓረብ ቅድሚ እስልምና ዝነበረ ቋንቋ እዩ ምስ እስልምና ዝራኸብ ነገር ይብሉ እስልምና ኻይ ኩርዩ ክንብል ዓረብ ክንጥቀማለና ማለት ዕላማ ይብልካን ንምንታይ ካ ትቃለ ዘለካ ሎጂክ አይተኣምንን ማለት ዓፋር ቤነ ኣብ ኤርትራ ዓፋር ዓረብ ክዛረብ ሰሚዕካ ይፈልጥ ወይ ኩናማ ዓረብ ክዛረብ ሰሚዕካ ይፈልጥ ወይ ሳው ዓረብ ክዛረብ ሰሚዕካ ይፈልጥ ወይ ላቲን የምጽቆም تي ፊደላት كمان شعبيه بخوم መንገድ ክኸድ ጌራቶም ንምፍለላይ ክጣዕም በሪ ከም ትግቡ በግእዝም ክጽሕፉ ዝግባ ነይሩ ሓደ ኣብ ግእዝ ክጥቀሙሎም ዘይኮኑ ቃላት ተዳልዮም ኮይኖም ካ ክፈጥሮም ነይሮም ናብ ንስኻ ሽወደን ኣለኻ ካብ ላቲን ወጻኢ ካብቶም 26 ገለ ዝበሃሉ ናይ እንግሊሽ ፊደላት ወጻኢ ተወሰኽት ኣሎ 2 3 እጂ ኣብትናቶም ኣዳምጻ ስለ ዘየሎ ወሲኹምሎም በዓል ሽወደን ኣብ ሳሆ ካብ ግእዝ ከተድምጾ ዘይትኽእል ነገር ተሊ ክፈጥሮ ትኽእል ኢኻ بجزيهم كتصحف زقبا نيرو نحي حواتهم كان قصة زخانة لومي زخانة ود ساهو تقريني هات صحفاي كلني بإيرترا وزخانة ود خناوات تقريني هات صحفاي كلني مغنياتو لاتينو متمايرو جاء مونغو خانا مونغو تقريني حبرة السف للي كم زهلو ختم سلكت كلمنتان كوم غير كاسر حط كل لك حبرة السف اجزاهم ودبات ناي ودبات بوز حنا خنزارب نخل نيرنا تصفاي علامه يبلهم سرح يبلهم نصر راي يبلهم مسلمነት ዝነብሩ እዮም ተውድባት ዝኾነ መራሕ ውድብ ኣነ ቁን ዕላማ ኣለኒ ዝብል ኣነ ናይ ውድበይ ምስ የሴፍ ክካታዕ ዝብል ነኔ አይዲዮሎጂ ኣብ ኤርትራ ተግባራዊ ክገብሮ ዝደሊ ዘሎ ተረኺብካ ኣብዚ ኣምጻለይ ብስም እግዚአብሔር ክልምነካ ተረዲኻኒ ስለዚ እቲ ሓቀኛ እንታይ ክኸውን ዘሎ ቴልካኒ ህግደፍ ተኸቲሎን ዘሎ መስራዓት ንዓተ ንምብታን ተራ ኮይነን ሰለስተ ኤርትራዊ ሃገራዊ መንነት مقوام إيرتراو هاجراو بيرنت مقوام حطو هزبي حطو مريت مملاس زين سلسيين مريت منجست جيروز ولا شعبية مريت هزبو خوينو نهب هزبو خملس خلالو وهم مخوم تجيرنا تسبخ ساقم مريت ديبل داتاي كخوني قلمتا دحر ديبل يقولون ديبل كاتاي تقبر مريت نوانو يملس كالاي إيرتراو هاجراو من نزب بالابز هاجر زي يلا نحنا مننا تلنا يسلس الشعب متات مننت ኣለና ዝኹራዕ መንነት ኣቋጽራና ከይተረፈሲ ግእዛዊ ነይሩ ሓድሽ መንነት ክስራሕ ዝተደለየ ኣብ መንጎ ኻና መንጎ ዲኻን ፍለል ይዘሩ ንዲኻሎ መዓልቲ ዓለ 3 ጥቅምቲ ይበላ ታይ ኣኻት ብዘላኻ ክትብለካ ብግዜ ትቆጽር ኣብ መንጎ ኻና መንጎ ዲኻን ፍለል ከም ዝግበር ይተገይሩ ምክንያቱ ኤርትራ ሃገራዊ መንነት ንኽስራሕ ተባሂሉ ስለዚ እቲ ናይ ብሄርነት ኣብ ኤርትራ ዘሎ ሕቶ እውን ክምለስ ክኽእል ኣሎ ኣብ ኤርትራ ብሄራት ኣለዋ ድን ሓቂ መለክዕ ብሄርነት እንታይ ዊኪፒድያ እቲ ኻረየኻ ናይ ነሽን መለክዕ እንታይ ኣብ ኤርትራ የለንከሙ ብዘይካት ትግርኛ ዛር ሕብረተሰብ ሓደ ብሄር ናይ ብሄር መለክዕ ዘሎ ትግርኛ ቶም ካልኦት ሕብረተሰብ በዓላቶም ንነፍሶም እንዳን ቀቢላን ኢሎም ጽውዕዋ ክላን ሳብ ክላን ብሎ ኢትኒክ ዝበሃል አይ ቲንክ እንግሊሽ ንዑ ዘማልእ ኮይኑ ስማዕኒ ኢትኒክ እኮ ሓደ ጉጅለ ማሕበረሰብ هو حجتي عفار تيلنا حدا إتني جروبي كنا ما تيلنا خاخمو كلاني نو عفار كلان الله ساب كلان الله إتنيك تلك حدا محبر السبي ناب كلان دي بتصح ناب ساب كلان زي بتصحي صالك حدا حبرة السب اوكي قرب حبرة السب قال ملك كلان عفار قبيله الله نابنت كلت دق عفار من قد احترخيهم سلام محمد كميل لها حد الله مستوالو كابينا قبيله اخيلي زحته اوكي انا سخن تسفاي ابعد قدات تتراخيبنا ويا عد صصار تتراخيبنا ويا عد كمبلو تتراخينا ويا عد قلم كميل لها تسفاي دحندو ود بي عدي خيلي زحته ود بي قبيله خيبلك ابي اب تغرينيا قبيله يلن
قبيله صرف يكونن مدبانه اكزاكت ስለዚ ኣነ ንዓኻ ሓተካ ተኮይነ ወደበ ዓድኻ እየ ዝብለካ ወዲ ዓፋርና ንሕርሕር ተተራኺቡ ግን ካበይ ናይ ቀቢላ ኸይሊ ዝሓቶ ኣብ ሳሆም እዩ ኣብ ትግረኸም እዩ ኣብ ካልኦትኩም እዩ ካበይ ምጽኻ ተስፋይ ንስኻ ብሄር ትብለን ለኻ ንዓይ እስኑ ባዕሉ ብሄር እኮ ይብለካኒ ኣይ ኣምኑ ለምሳቶም ባዕላቶም እስኻ ኸ ቻዕተ ብሄር ትብለን ዘለኻ ቻዕተ ብሄር ቻዕተ ሃገር ትብለን ለኻ ብሄር ማለት ሃገር እዩ ብግእዝ ሃገር እያ ሶ ራሽያ ራሲ ሃገር እዩ ትብለን ለኻ عفار هاجريت ولا نلقى نزح كان عرتك على سالخ استعلا ما خدت تقبري خدل زلخا نحركم خوين شعبي الله كان ربع عليك على سالكم مسؤول يتصبر ما طبي تبعون سيمكم موتي ناي جروبات ناي بهير سيرلو ناي مثلا محار حدا بهيريو تي روما حدا بهيري حبج ابي تيبيا ما تستيت تخوين بر هاجر كو عبيز بلندي هو ابي تيبيا حجي بهيرنا بهير سبوش كم زبال هو ብሄራት አሉ ብሄረሰባት ካሉ ብሄረሰባት ማለት በትግርኛው ትርጉም ከሎ ሀገረሰባት ማለት ብሄርና ብሄረሰባት ማለት ብሄርን ብሄረሰባትን ሀገርን ሀገረሰባትን ማለት ሕጂ በኤርትራ ሀገረሰብ ማለት ናይ ቀቢላታት መልክዕ ዘለዎም ሀገረሰባት ተባሂሎም ደም ጽውዕ ነይሮም ሻዕቢያ ቀጥታ ተገራታና ሀገረሰብ ትባል ጸርፊ ሀገረሰብ ተለካና አካጂ በቃ አነ ዝማሪ ነው ኮይነልኩ ማለት ኣብ ኢትዮጵያ አጅረ ብሄርና ብሄረሰብ ማለት تعانتو يزول كابير هاجر الحراوين هاجر السواتن مالتي جمعات نجارات يا شعبية بلاشة تا شفتها شعبية دي تسامع خلا زلها معات نجارات يا بلاشة زلها جي نوعو نصور رقميتك كهرما زلونا رقميتك شعبية لك خلالو تيلكا نتحبر تسب ناب نورك مرسول تيلكا ويل كنت مرسول زقباك خبرتها طلو يبحق وادا دبا ملكعو النبابرو حق ندابو زوز حزب يتراب حق ندابا يزم حاضر نيرو ولا زم تقرأ تواتنا تقرأ كل من ساعة تقرأ تاريخين بحجم زم حاضر نير تم تقرأ اسلمنا لا تخطوا لسي بتقرأ بعلاتهم سي بحجم دابا مزخطوا نير شريعة خمان يقول لومي ودبات مثلا أنا تم تقرأني على الزاربو نون مسلم حواتنا شريعة حشنات لهم سي بشريعة جبر خولي أم قلت أبي كوينهم أب حد هاجر ديمقراطية شريعة كم يقدر صرح خل بحث أكيد يا أي كلني لازم 80% تاع هاجر جزء تخوين جزء أو كبري خاتت كم شو ودن زل لقي هاجر كو كريستيانو يتاجر يكونت نيرا تي إذا تزل محبرة وكبرتات استيلنا وجن كريستيانوي حدا هايمانوتي بلينز بلا كشو ودناوي كريسماس كبعلات ريخا سلزا أمنوا لي كونن كبر سلزخونه يعني يتهاجر كبرتات ملك عتاس سلزخونه تخوين أسم بتعصو شو ودن دكاناتا نمنتاي سعودية عرب تعصو والله نمتاي إسرائيل عربي مشت شباتي لا تعصوا لنا بقدم زوجنا قدم ملو نمتاي نحن قدم السنبت النعصو أوريتها وكريستنا سلنا خطلي سو انتاي زبلك زلو أبي إثيوبيا زلوا ودربات إثيوبيا راح يكون نسيل نوب دق زلوا تي مدبعيا نهزبي تراز بقى يكونن كابتي ناي هيقدف هاجراو تشارتر زبال تقدي حزوص يبملو نهاجراو تشارتر نهاجدف وهذا كتم بوخ لخ ما يزصمعك بطعم دس زبلي أتكبر يلا جن أبزنا زين ود بازياتن كاخومي ስለዚህ تنا አዲስ አበባ قال معلت ምናልባት ግን ሙሉሴና ሓደ በሓደ እምበር ከቢዲዩ ንኽት ገልጹ I mean አቡ ዚተን ክፍከ ጆሲ ማለት ታሪክ መጽሐፍ ሕጅ በጽሕና ዘለና ታሪክ ዝደህስስኒ ታሪክ ከዓ ናይ ማል ፍጻሜ ናይ ሎ ማልቲ ትምህርቲ ጽባሕ ውሳነ ትውስኖሊ حجي كمز جيتا نيرون خمس خاي عرينا خا طبون كيد نخلينا خمس تقول تصنع خا سو حجي بزوان زخا نزي ابز دجزلو منقساسات اطرنا فهم صخا ويا تمحاسل ني حبار عيو كيم صخا مستي دي اف كيدينا وي مستي دي اف حباراوي قاسن غبرينا زبل جن كبد زبل كوين سمعني مالت نزي بزلو كي تعري تي خمس قلص اللي صنع خا بإثيوبيا زنبارس اسو يكدغم سو اب كندو نزي بزدلو دم بفتحي اب طرنافهم صخا ويا اب حدا حيل صخا مس دياسبورا تግራይ ዲፕሎማሲ بزي ክስርሓሉ ዝኽእል ግን ዝሓሸ ባይታ ወይ ዕድል ነይሩም ሰነት ትኽክል ኣለኻ ተስፋይ ሓደ ካብቲ ስከፍታት ንሱ እንዲሁ መጀመርያ ሃገራው ክትዓኸድልና ማለት ሃገራው ክትዓኸድለሲ ብሜዲያታ ደረጃ ነቲ ህዝብን ምቕያር ማለት እዩ ንኣብነት ክልተን ዘለዋተን ኦፕሽንስ የመናውን ፀገማውን እያ እቲ መንነታውያን ቃልሲ ንሕና ንኽተሎ ዘለና ወይ ከዓ ሃገራዊ ናይ ኤርትራውነት
ተቃውሞ ኮንካስ ኤርትራዊ ሃገራዊ መንነት ክትብል ወይ ከዓ ኖ ናይ ኣቦታትና መንነት ክትብል እዚን ክልተ እንተን ኦፕሽንስ ካልእ ኦፕሽን ዝባል የለን ካልእ ከምዚ ትብሎ ነገር ኣብ ኤርትራ የለን ሶ ከምዚኦም ዓይነት ሰባት ቀጻል ክትዕ ክንገብር ክንክላል ንኣብነት ኣነ ካብቲ ሓደ ወገን ተደኣ ኣለኹ ካብቲ ሓደ ወገን ሓደ ክመፅእ ክኽእል ኣለኹ ሶም እንታይ እዩ ዝደሊ ዘሎ ንሱ ኣነ እንታይ እዩ ዝደሊ ዘለኹ ነጥብ ብነጥብ መትካላት ክንዛረብ ክንክል ኣለና ፀገም ኮይኑ ዘሎ ሕጂ እንድሕር ብዛዕባ ከምዚ ተዛሪበ ክስቶ ክቅየመለ እዩ ኣብ ፖለቲካ ኸም የለን ረብሓ እዩ ፖለቲካ ኤግዛክት ኣንቢብካ ትኾኑ ኢኻ ብዙሕ መፅሓፍቲ ብዝደገሲ ብዛዕባ ናሽናል ብዛዕባ ኢንተረስት እዩ እንታይ እዩ ዘርባሓካ ንህዝቢ ኢኻ ትሓስብ ብዛዕባ ክስቶ ክቅየመለ ገለመለ ዝበሃል ነገር የለን ንሕና ከዓኒ ኣነ ቀዳምነት ረብሓ ህዝቢ እዩ ዘገድሰኒ ረብሓ ናይቲ ትግርኛ ዝዛረብ ሕብረተሰብ ብኣይኒ ምን ይሰ ዝብለካ ምክንያቱ ናይቶም ካልኦት ሕብረተሰብ ዝሓስብሎም ሰባት ክፈጥሩ ክእሉ ኣሎ ክፈጥሩሎም ድሕደይ ከኣሉ ዝሓስበሎም ሰብ ትረዲኻኒ ካብቲ ብዙሓት ዘውፅኡ ሕግታት እቶም ውሕዳት መሰሎም ዝኽበረሎም መንገዲ ተረባሕቲ ንክኾኑ ኣፍ ደገ ክኸፍተሎም ክኽእል ኣለኒ ስለዚ ብሓባር ኩሉ ዝብል ሕጂ ሓቋፊ ክብለካ እንከለኹ ወዲ ሰሃ ኮይኑ ኣብቲ ናተይ ኣካል ቃልሲ ንክሳተፍ ኣብ ደጊ ክፉት እዩ እንታይ ረብሓ ኣለኒ ብልዕሊ ህዝበይ ግን ክሓተኒ ክኽእል ኣለዎ ምክንያቱ ፖለቲካ ረብሓ ስለ ዝኾነ ረብሓኻ ንዓኻ ሓደ ካብቲ ዓረባውነት ዝብል ኣተሓሳስባ ተላቒቕካ ቋንቋኻን ባህልኻን መንነትካን ንኽዓቢ ኣፍ ደገ ይኸፍተልካ እዩ ዝብሎ ዘሎ ስለዚ ንሱ ምሳይ ዝቃለስ ዓረባዊ ዝበሃል ኣተሓሳስባ ንምውጋድን ትግእዛዊ ዝበሃል ኣተሓሳስባ ሪስቶር ንምግባርን ናቱ ባህልን ልምድን ቋንቋታት ንኽምዕብልን ካብቲ ግእዛዊ ዝበሃል ብዙሕ ሕብረተሰብ ዘቁሞ ዘሎ ሕግን ስልጣንን ምዕባልን ተኻፋሊ ንክኸውንን ምሳይ ክቃለስ ክኽእል ኣለዎ ኤርትራዊ ሃገራዊ መንነት ክንሰርሕ ኣለና ተይልኒ ግን ሕቶ ቋንቋ ክምንጠል ያነ ኤርትራዊ ሃገራዊ መንነት ምስራሕ ትኮይኑ ናይ ኤርትራውያን ማለት ኤርትራ ናይ ኤርትራውያን ካብዚ መፅእ ምፃእ ሰብ ናይ ኤርትራ ባይዘወይ ኣብ ቀጠር 3000 ኤርትራውያን ካብ በዓል ጋና ካብ በዓል ታንዛንያ ገለመልታት ቀደም ተሸጦም ዝኸዱ 3000 ኤርትራውያን ኣለዎ ኣብ ቀጠር ከመይ ተልካ መንነት ዝሓዙ ማለት እዩ ዜግነት ዝሓዙ ናይ ኤርትራ ፓስፖርት ተሸጠሎም ኦኬ ሻዕብያ ሸጠሎም ንገንዘብ ክላ $10,000 ግን ምክንያቱ ቀጠር ኣይትቦም ነያ እዞም ፀለምቲ እዚኣቶም ሕጂ ኤርትራውያን እዮም ኣብ ስዑድያ ደቀ ብርሃ ተባሂሎም ፅውዑ ቀደም ኣብ ግዜ ኣብርሃ ዋፅብሃ ዝኸዱ ፀለምቲ እንደገና ካብ ኦሮሞ ዝኸዱ ፀለምቲ ተሸጡ ገለመልታት ኣብ ግዜ ምኒልክ ኣብ ስዑድያ ኣለዉ እዚኣቶም ኤርትራ ፓስፖርት ሸጣትሎም ምክንያቱ ሻዕብያ ገንዘብ እዩ ሃይማኖቱ ንገንዘብ ክብል ይሸጥሎም ንዓቶም ፓስፖርት ስለዞም ሰባ እዚኣቶም ኤርትራውያን እዮም ተስፋይ እንታይ ማዓንጣ ኣለካ እንታይ ምስልካ ከደው ትብሎም ካብ ኤርትራውነት ወረቐት ሒዞም መፁ ኸ ናባኻ ኣነ ኤርትራዊ ፓስፖርተይን ካብለካ እዛ ኤርትራ ትበሃል ዘላ ሃገርካ እንዳ ኣውቶብለያ ናይ ኩሉ እያ ዘዝመፀ ይምፃእ ኤርትራዊ እዩ ስለዚ ኣብኡ እንድሕር ኣሚንካ ከዓ ተቃውሞ ምክንያት ይብልካ እንጓንዳዊ ይምፃእ ጃፓናዊ ይምፃእ ፓስፖርት ሒዙ ተመፅኡ ኣብ ደስ ዝበለ ዓዲ ከይዱ ገዛ ክሰርሕ ኣብ ደስ ዝበለ ዓዲ መንግስቲ ቦታ ክህቦ ክእል ሕጂ ኣነ እንታይ ዝብል ዘለኹ ኤርትራ ናይቶም ውሽጢ መሬት ዘሎ ግእዛውያን ዓድን ወዲ ዓዲ ኣብ ኤርትራ ዓዲ ተሊካ ጥራሕ ኢኻ ኤርትራ ክትኮን ትኽእል ኣብ ኤርትራ ሰንሰለት ክህልወካ ክኽእል እንዳቦኻ እንዳዴኻ እንዳሓትናኻ ዑና ክህልወካ ክኽእል ኣሎ ኤርትራ ክትኮን ብዘይግነት ማለት እዩ ኖኖሞ የብለይ እንተራ ኢልካ ድሕሪ የብልካ ተክገብረካ ኣነ የብልካ ተስፋ የብ ዘለካ ዓዲ እንታይ ኣለካ ሽወደስኻ ወረቐት ኣለካ እታ ዘይግነት ኮ ምንጥልኻ ኮ ክእል እዮም እያ ወረቐት እዩ ማለት ምንጥልኻ እውን ክእል እዮም ናቲንግ ስኻ ሕጂ ገለ ማውጥራ እዩ ገበን ተጌርካ 10 ዓመት ትእሰር ዘይግነትካ ትምንጥል ዓድኻ ትኸይድ ብለኻ ወዲ ዓዶም ድሕሪ ገበን ፈፂሙ ዝምንጠል ፓስፖርት የብሉ ዝምንጠል ዘይግነት የብሉ ኤግዛክት ዓድን ወዲ ዓዲ እዩ ዓለም ኮመይ ትኸይድ ኤውሮጳ ኮመይ እዩ ሶም ኣብ ኤርትራ ተስፋይ ኣብታ ዓድኻ ሓደራ ሻዳ መፂ ገዛ ክስራሕ ይተፍቅድኒ ኢኻ ፈልጥ ያነ ዓፋር ኣብታ ዓድኻ መፂ መንግስቲ ገዛ ተሂብዎ ዓዲ ሙሉ ኢኹም ትወድሙ በታ ዓድኻ ጌርካ ንኤርትራ ቀረፃ ካብ ቀጠር ዝመፁ 3,000-4,000 ኣብ ኤርትራ እንድሕር መሬት ወስዱ ኣለዉ በታ ዓድኻ ውሰድ ኣብታ ዓድኻ እንድሕር ቦታ ሂቦም ስለዚ ኣቦታትና 3,000 ዓመት መስዋዕቲ ዝኸፈሉ ኣብዚ ከባቢ እዚ መሬቶም መንነቶም ቋንቋም ተኸቢሩ ክነብር ኤርትራ ዝኾነ እንዳእተበሉ መፂካ ይወራይ ስለዚ ኣብ ኤርትራ ፍታሕ ከምፅእ ትብል ተረኣ ኣለኻ ኮንካ ናይ ዜግነት ሃገር ምግባር ዘይኮነ ናይ ደቀባት ሃገር ምግባር እዩ ማናት ሽወደ ናይ ደቀባት እያ ኖርዌይ ናይ ደቀባት እያ እንግሊዝ ናይ ደቀባት እያ ኤውሮጳ ናይ ደቀባት እዩ
بخومين معابلن تشاينا نيدقباتيا جابان نيدقباتيا كوريا نيدقباتيا اسرائيل نيدقباتيا سعوديه ونيدقباتيا سعوديه اسخا تصفيه بسعوديه مكينا غير كخزورو زي فكر صدقالو كريستيان سلازغونكا اتيخا خطري تخلي انا حسيكم كنتم صوت تخلي غابتي جوجل اتيخا نون مسلمز ك دفكر لهم صدقا نون مسلم زخونو ويك اسلام زي يكون سبا طرح زفكر لهم مسلم زخون هاد صدقا زفكر لهم بوتالو ميك كفتاتو يتخلني هاسا اكزاكت نو ندق عدي زملكت اب غزا عدم دلايم حق خوص خليم ابوتاتنا اب غزا عدم نحنا ني ابوتاتنا ولداس زخونا دس زبلنا حق خنوص مسلالنا نحنا خزب الكالو تمصي عدله كادو يتحطو ولني بقامو عدت اللي كب حق ندابياتنا برني راد محج تعدخ كومني حقي لازم سيكون كان انا بر عدخه هايمانوت كفت من مسجد كدر بخيمصا ابزي انس خن الزرار مخنيات بورقه بحق ندابا بحق مريد دامبر بحق بيت خصيان بحق مسجد يكون سلازي ازي نا ايرترا تعنتو يزبل كانتي مستديف نمسرح كنت تولز وانا بوتا تديف حزو زلو منقدي مننتاو قالسي تግራይ كم تግራይ هاجر ንምግባር ይሰርሕ ዘሎ ኦኬ ንሕና ኣብ ኤርትራ ለውጥ ከነምጽ እንደል ዘለና ምክንያት ጸረ ትግራዋይነት መንግስቲ ስለ ዘሎ እዩ አንቶ ይነገር ኤርትራው ሃገራዊ መንነት ንክተክል ኣብ ኤርትራ ዘሎ ትግራዋይ መንነት ክጠፍእ ሰርሒት ስርዓቲ ስለዚህ ሓባር ጽላ ኣለና ተቀዳሚት ስለዚህ መጀመሪያ ኣብ ዝቃልስ እዚ ምስ ሰራዊት ትግራይ ግንባር ክፈጥሩ ዘሎም እቶም ኤርትራውያን ተጋሩ ወይ ትግርኛ ዝዛረቡ መንእስያት እዮም او مالت سوس تفتيني حجوتي تمصدو يا ناتي عتو بمنነት دياسبورا نسرح كم حجي تفتنه بኤርትራውነት اوكي بኤርትራውነት كلك خلخو ኣብ ኤርትራ ቻዓተ ብሄር ኣለና ኤርትራ ነች ቻዓተ ብሄርያ ንሕና ካብ 61 ና ንጅምር ታሪኽና ከምዚ ምሳኻትኩም ዝተጋሩ ርክብ የብልና ዝብላ ተቃውምቴን ውድባቴን ዘሎ ኩላተን ኦኬ ጂ ናይ መንነት ቃልሲ ኮነ ነይሩት ናይ ቅድሚ ሕጂ ዛቲ ዝዋይ ክኸዕዎ ዘይከኣለ ሓበጀራዋይ ስለ ዝኾነ ሰራዊት ትግራይ ግን ሕጂ ናይ መንነት ቃልሲ ዘካይ ዘሎ ካብቲ ናይ ቅድሚ ሕጂ ኢትዮጵያውነት ዝበሃል ተሓሳስባ ሓበጀራዋይ ልክ ከምቲ ኤርትራውነት ወፂሲ ናብ መንነት ይኣትዩ ዘሎ يا سن واقع فيلم تزعبي براوا نعنا ونسي واقع فيل ناتي ኤርትራውነት ባይዘወይ አንቱ ይዝክሮም ነርካ 364 መንእስያትና ኣብ ባሕር ዝሞቱ እቶም 13 ጥራሕዮም زي تقرينيا تي خساكتهم صدخلي خبزي صدل كي ورقات 13 ጥራሕዮም ሙስሊም ዘለዎም ከባቱ ካብቶም ዝሃሉ ቀይ ዝብለካ ዘሎ ሕጂ 364 ኣብ ሊብያ እንተና በዛሎም መዓልቲ ዕለት ተኣመይቶም ማ 13 ጥራሕ ንሕር ካብኣቶም ካብቶም ካልኦት ሕብረተሰብና ኣለዎም ኮይኖም በናይ መለክዕ ኤርትራውያን መይቶም ትብለኒ 364 ዜጋታት ከባኣቶም 13 ጥራሕቶም ዘይ ሙስሊም ልዕልቶም 350 ገለመልታንሲ ትግርኛ ብትማጆር ታሪኽ ስለዚ ኣብዚ ባሕሪ ዝፀነተሲ ኤርትራዊ ዲኻ ክትብለኒ ትኽእል በቲ ሃገራዊ መንነት ሪኻስ ወላስ ትግርኛ ይፀኒቱ ዘሎ بتماجور تقصر تخينه اب سيناي نبعلو اب بحر طف زلو بملو دكانسيوم غوال سهور يخات فلت ببحر تمص وي عفار يخات فلت ببحر تمص وي غوال تقرر يخات فلت ببحر تمص في اوروبا او تقرر كو خلو خلي عفار استاينن ادونو ري اي فلتن يحوات كغن بو مصا ما نمصاوتله تي ميغران كابتا هاجرتي ازو غحيت زوت زلو من يتل كان تحبرت سوت ماجورت تغرينيا تزبزح تغرينيا صنت تاغاطمو زلو نسيو سلامتا يتل كاني ኤርትራ ሃገራዊ መንነት ንምስራሕ ዋጋ ይኸፍል ስለ ዘሎ ንሱ ስለዚህ ትፍታሕ እንታይ ይተል ካኒ ናይ ህላው ሕቶ ጋጢምና ለታንቶ ዲሞክራሲ ኣብ ምን ዝብል ከዚ ናይ ህላው ሕቶ ጋጢ ንሕና ዲሞክራሲ ሕቶ ኮነ ዘለና ሕጂ ናይ ቆጦ ናይ ቋም ናይ ገለ ይኮነ ከም ህዝቢ ኣብ ልዕልና ጆኖሳይድ ፍጽማል ኣብ ልዕልቲ ኤርትራዊ ትግርኛ ዘራው ሕብረተሰብ ስለዚህ ናይ ሓባር ዕላማ ኣለና ኣብ ልዕልና ጆኖሳይድ ተፈጽሚ ይፍጸሙና ኣብ ልዕልቶም ኤርትራውያን ትግርኛ ኣብ ልዕል ተጋሩን ኮሙ ስለዚህ ናይ ሓባር ቃል ስለ ዘለና እቶም ትግርኛ ዝዛረቡ መንእስያትን እቶም ካብ ግእዛዊ መንነት ረብሓ ኣለና ሓቋፊዩ ንዓናው ነርብሓና ይዝብሉ ካብቶም ንኡሳን ሕብረተሰባትን ኣካል ተቃልሲ ኮይኑ ክሳተፉ ይኽእሉ ብሌን ዝበሃል ኣብ ኤርትራ ኣቦታት ናይ ብሌን ወዲ 70 ወይ ወዲ 60 ዓመት ኣቦ ብሌን ዲኻ ቦለ ኢኻ እንታይ ብሌን ክብለካ ኣይፈቶም ንሕና ገዚና ይምዝብሉ እቶም ደቂ 70 ደቂ 80 ዓመት ዝብለካ ዘሎ እንደርሳን ያ እቶም ደቂ 70 ደቂ 60 ዓመት ኣቦታት ትግረረ እዮም
نحنا كابتوم كابجز وصا تجردينا تيلمم ወይ ቋንቋና ትግራይ እዩ ማለት ቋንቋ ትግራይ ትይዝባል ታ ትግራይ ትባሃል ካብታ ትግራይ ንኽትእል ለምንታን ታ ትግራይ ትብላት ፊዮም ቋንቋ ትግራይ ለሞ እጂ ቋንቋና ቋንቋ ትግራይ ዲቴይሎም ካዮም ነቶም ዓበይቲ ደቂ 60 ደቂ 70 ዓመት አቦታት ትግራይ ናይ ትግራይ ትዮም ዝብሉ ደቂ ሰሆ ለዓሳውርታ ለዓሳ አባና ሻሃይ ኢልና ንፅውዖ ምሳሆ ማለት እዩ ሕጂ ቋዛ ሻሃይ እንዳበክሶ እንዳ ሻሃይም ካብ ሻሃይ ይውለዱ ገለባል ትውልድ ሓደ ነይሩ ሓደ ምስ ትግርኛ ክፍለተ ደሊ ጉርባት ተፈጢሩ تي كابت تقريني حبرة السبر حوز بهال تكونامان تي ناران تعفر نطرحي تخالي حبرة السبر حدا مستي أما آخر زول الجزاوي سلازي ني حبار في التحق مزخل مسي تناي دياسبورات ولا زل خناي تقراي ناي دياسبورات تقراي أب دبلوماسي خسر رح زخل أي أب دبلوماسي زاد ما يخسر رح زخل أب لوجستيك مقربات خسر رح زخل أب إيرترا زول سرعات جن بدبلوماسي بلوجستيك لما تزول ليكون ببرة يزل ببرة ملاكاني بقول سراوي تقراي مستلافة السبزي يسلف نسخاب جات سلف لك أهم تحوات الشعب ينزل كبراز نور مالتي ناتك أجندة ناتك علامة نصور زخنا خلوك كخلاله إيرترا أقراو من نزول البوليتيكا وكارت حيس كام سراوي تقراي اسمها أتيخا صباح نقول أول حقا خوينا تولي عخاب أب لعل تقراي وناتو إيرترا أقراو من النت بزي كوينا سرفايف جبرايكل كتهان صوت هون كاسي كوينات كله خلد جزي معناته كوينات يخل جزي حدث مصع كانت حورة صميقو تمكرات شجري حدث جبرك نمتى أنا بسوا خلت ما نمر هو عفارو قالوا متات كل حدا يبسوا تشجر تمكر بمولد صميقو نقول لك حدث جبرك زلازين نحنا كنت سمع يكوننا ندلزلنا كن معبلنا ندلزلنا فيتك نكفينا ندلزلنا كمبيوتر كن ملخينا ندلزلنا exact سلازي كومن مقبار تأمكم من قدي ناي مننت قالسيو بناي مننت قالسي سلطان زرخبت هاجر አላዶ نحنا سلطنات نيرنا كم شمونتم يتحق ندابا نيرنا اوروبا يطرح نفسهم ناخذوا خلو جابان بهم معبيلا دو كوريا بهم معبيلا اسرائيل بهم معبيلا هاجرات اوروبا 2024 بهم معبيلا كابل على ابنت كم صار كيكني ስለዚህ ታንኮም መንነታው ቃልስ ኸነ ከይደላ ንኽል ንሳይ ከም ሰራዊት ትግራይ ካኸት አሳንያትና ሰላም ኣብ ዝቀርና አፍሪካ ማለሲ ሓደ ትግራዋይ ኢለ ዝኣምን መንግስቲ ንሕራ መስመራ መፂሞ ኤርትራ ትባል ሃገራላት ንድሕሪ ልሲ بينا ملك مستقر خينات كخفت خيل نقول لك زي السلام 130 عامات اب كينات حالفنا مستقر 130 عام مغنياتو احنا طليان ذهبنا عيا غزا نساتهم حرا ذهبهم عيا غزا نساتهم ناو لبهم تتمليسهم نحنا خنا بلبنا ناخذ ملزلنا السلام كخون انت ثانك يو اكزا اوجوسي دارغا حجينا بزهلو كناتات يخمل سكا غزي نويح زكا زلخو ابز غزي ابي ارترا دارغا زينوغور ناي قلعه ناي اروكتوت غفا غونس تحوسو سكا اي زينات تسمعلو غزي زلو موزي كامتاي زبغس منتاي علامه يو انفوتون ابي خوني بلاس متاو بزي حسراويتنا بارتراون ناي درجا وي ناي امحاره سرات بزي عطولو اذا خذ فتره الكاسغات ويس كفتا تالو انا حدثاي اني غاش فرق الله عركنا مهرتي زنبر دولو لنكنس حدا كنا ما اللي متتصيف ناتو ما زرار بغيروس تقدم بأصيبات جزانا زنبرت منغس سمليسا نايزيانا حجكم زراوا بقولوا ندي بتيميت جزي أدنى ولا بقولوا جزي أدنى له نايتنا كلهم أصيبات جزء كم منغس تجين تمثل جليلو توازي نمو نايز كفتا حتى فترة لك ويسقط زحزني تزجر مكة تزحزن زجبرها وتم بتاريخ شعبيا نحبني نزول السبات نزغنا تتمدقفوني بقى سراويت امحاره ما استمو بزحاتهم تم بشعبيه تاريخ نحبين نازبليهم لو محجينا تخوينا ناي تግራይ ዝድግፎno ምምጻኔ امحاره ዝድግፎ ከእሳቶም ትዝገር መካ ቅድሚ 3 ዓመት امحاره አድጊው ቻበሎ ንዓወሽ ቦሎ እንዳወል ታሪክ ዝደግሙልና ዝነበሩ ሰባት እዮም እጂ ትናይ ዝሕዝነ ንገን ናይ ኢትዮጵያ ባንዴራ ተነጽፎም ኣብዘ ይፈልጥዎ ቦታ ናይ ኢትዮጵያ كيرم زرق فزولونا الشيء حواتنا أنا تتجرى لاي تهجر أقول قلت قلاب زي خوينا تزاتي تفيو ميتو بزح خسايا قبرني ما أنا تيم سيليكا أتليس تايز قبر زول ما تكيتر فكانيكو نبكينات ما خد تغير كاس ما تكيتر فكاني تايز قبر زول قدم زوج صانع من يدرس بينه ملك يعمل حجزات وزول خل زي كل له مخنات حد مرحنت أيردان مرحب بطلان ديها مرحب رجد ديها مرحب قالوا ديها استجاد عليها جي تايز قبر زول اللي كاختو قام زيت خلطون كا نات كطفات معي ولا حنت خساكس معني كل كاب ساسا ورار زبال ديفولتو بتاريخ راح زفولتو قول عد استولوا ديم حجي ديك 20 كلتنا عامت 23 عامت كوينهم اب تغري طفو زلو
ودا 16 عامات ኣብ ኩናት ተኣትሎ ማለት ሲ ሕጂ 2010 ክንደይ ዓመት ወሊድ ማለት 16 2006 2007 ኤግዛክት 2006 2007 ዝተወለደ ቆልዓ እዩ ብረት ሒዙ ኩናት ዝኣቱ ዘሎ እሞ ከዓ ባንዴራ ኢትዮጵያ ተነፂፉ እሞ ድማ ነቲ ሓውን ኣካሉን ኣብዛ ዓለም እዚኣ እንኮንዑ ዝመስል ሕብረተሰብ ትግራይ ንምጥፋእ ኢሉ ትግራይ ዝኣቱ ዘሎ እጂ ኣነ ብኤርትራ ከም ሓራይ ስጋኣት ክመፅኡ ገለመልታት ኣይብልኒ ዋላ ኣገር መከት ሻዕብያ ኣልዮም ባዕሎም ተመሓሩ ሒዞማ ነይሮም ተዝኾኑ ነታ ኣስመራ ወይ ነታ ኤርትራ ኣብ ሰዓት እዚ ንዓናውን ቀሊል ነይሩ ንዓኣቶም ከነውፅኦም ኣብ ሓደ ካብ መፀና ነይሩ ነቶም ተቃውሞት ምክንያቱ ሕጂ ሸጊርና ዘሎ ሓደ ከይንመፅ እኮ እቲ ገሊኡ ሻዕብያ ሓወዩ እቲ ገሊኡ ተተኪሰ ናብ ሓወየ ክትኩስ ገለ ዝብል ላንጋ ስለ ዝበዝሐ እዩ ኣብ ሓራይ ኣብ ኤርትራ ሻዕብያ ኣልዮም ሓራይ ሒዝዋ ነይሩ ተዝኾኑ ኤርትራ ኣትሊስት ንሕና ንክንቃለስ ኣብ ደገ ምኸፈተልና ነይሩ ብሓቂ ብለካ ንኸነውፅእ ከዓ ናይ ወርሒ መወሰደልና ነም ሓራይ ስንታይ እዮም ምስፈልጠይ ተረዲኸን ኣለኻ ኤግዛክት እዚ ናይ ቆልዓ ሰበይቲ ምብስባስ ዝበልካዮ ንዓይ ኣይሕድሰንን እዩ ሻዕብያ ባህር ስለ ዝፈልጦ ካብ ቅድማ ትሒዛ ትገብሮ ዝነበረት እዩ ኣብ ሜዳ ከላሲ ኣብ ሓራ ዝወፅእ ቦታታት ይኹን ኣብ ሓራ ዘይወፅእ ቦታታት ይኹን ሲ እዚ ሕጂ ትገብሮ ዘላ ገዛ ምዕፃዊ ምብስባስ ጥሪት ምውሳድ ትገብሮ ነይራ እያ ሕጂ ሓዱሽ ነገር የለን ካብ ሻዕብያ እዚ ሕጂ ዝግበር ዘሎ ግፍዒ ይኮነን ኣካል ትክግበር ዝግብኦ ዝነበረ ታሪክ እያ ትገብሮ ዘላ ዕለታዊ ስራሕ እያ ትገብሮ ዘላ ተረዲኻኒ እቲ ህዝቢ ተለማሚድዎ ስለ ዝፀንሐ ነዚ ስቃይ እዚ ነዚ መከራ እዚ ከዓ ከም ሓደ ቅቡል ዕለታዊ መናብሮ ይወሲድዎ ዘሎ ስለዚ በይናይ መልክዕ ግፍዒ ክትብሎ ኣይትኽእልን ድሕር ከም ሓደ ዝተለምደ ነገር ተወስደላ ኮንካ ድሕር ነዚ ናይ ሕጂ ግፍዒ ክትብሎ ተኾንካ ነቲ ናይ ቅድሚ ሕጂ ታሪክ ሻዕብያ ትፈፅሞ ነበረት እውን ግፍዒ ኢልካ ክድምድሙ ክትክእል ኣለካ ነቲ ቅድሚ ሕጂ ታሪክ ሻዕብያ ትገብሮ ዝነበረት ከም ሓደ ቅቡል ነገር ንሕዲ ውሰድ ኮይኑ ነዚ ሕጂ ትገብሮ ዘላ ሻዕብያ ከም ኩናኔ ትወስደሉ ምክንያት ኩሉ ይብሉ ተረዲኻን ምክንያቱ ዋላ ሚድያ ስታይን ዝፈላለ ሕጂ እቲ ስቴጅ ማለት እቲ ሽዑ ግዜ መከራ ዝነበሮ ግዜ እዩ መግዛእቲ ዝነበሮ ግዜ ኣገዲድካ ክተጋድሎ ዝነበረ ኣብዚ ሕጂ ግዜ ግን ሕጊ ስርዓት ተተኺልዎ ቋም ተተኺልዎ ናፅነት ተረኺቡ ተባሂሉ ኣብ ብዲፕሎማሲ ብዲሞክራሲ ንመራሓሉ ዘለና ኢሎም ፀውዑ ኣብ ግዜ ደርጊ ህዝቢ ኤርትራ ኣብ ግዜ ደርጊ ወልሃላ ዝብል ህዝቢ ነይሩ ወልሃላ ጠስሙ ዝፈሰሰ ነይሩ ገፁ እቲ ስታይፍል ከም ዝኽጠቐሰልካ ፀናሕቲ ኩና ዋላት መሬት ተምሓራይ ዝረግፆ ዝነበረ መሬት በረከት ነይርዎ ጣፍ የብቁል ነይሩ ንእስነት እየ ዝብለካ ዝ ምሓራ ደጊፈ ኢትዮጵያ ገለ ኮንኩ ዛረበካ ዘሎ ግን እቲ ምሓራይ ዝረግፆ ዝነበረ መሬት ሲ ጣፍ የብቁል ነይሩ ህዝብና ስርናይ በሊዕ ስርናይ ኣብ ግዜ ደርጊ ስርናይ ንክሳይ ዝዎ ነይሩ እንታይ ካ ትብሎ ንደርሆ ወደርሆ እዩ ዝዎ ነይሩ ተፅጊባት ገዛእካ መንግስቲ ኢልዎ ድኩና ሕጂ በይናይ መልክዕኻ ንምሓራይ ምስ ሻዕብያ ግደፎ ጥልያን ከማን ክትወዳደር ይትኽእል ዝኸፍአ ግዜ ዝበሃል ኣብ ግዜ ቱርኪ እዩ ዝብሎ ቦታትና ነው ግብሪ ስለ ዘኽፈሎም ዝነበረ ቦታትና ንቱርኪ ሃይማኖትኩም ክርስትና ኮንኩም ቀፅሉ ግን ግብሪ ክፈሉ ስለ ዝብሎም ዝነበረ እዩ መግዛእት ቱርክ ዝብሎ ናይ ውቤ ዝበሃል ዝኸፍአ ግዜ ነይሩ መርፊ ካይተረፈ ሰሪቑሎም ዝኸደ ስለ ዝነበረ ፍቲ ግዜ ኣብ ግዜ ደርጊ ኣነ ኣብዚ ሕጂ እዋን መስጣ ናይ ደርጊ እዩ ንዓና ውሪድልና ዝብል እምነት እዩ ዘለና ናብ ከምኡ ይበፅሐ ደርጊ ሰብ ቀትል ነይሩ እወ ቀትል ነይሩ ምስ ገድሊ ዝተሓሓዝ ነገር ተረኺቡ ይቀትል ነይሩ ኬዝ ኣሎ ምስ ዕላምኡ ዝተተሓሓዘ ነገር ምፅኢ ለገዛኻ ንዓኻ 4-5 ቆልዑ ፀኒሖሞ ረሽኒ ከይድን ወይ ገፊፊ ከይድን ወይ ገለ ኣብ ግዜ እስር ቤት ኣብ ግዜ ናይ ደርጊ ዝነበረ እስር ቤት 14 ነይረን ኣብ ግዜ ደርጊ 14 ሸውዓተ ዘን ጣብያታት ተባሂለን ፅዋዕ በስመራ ዘለዋ ተን ቀንዲ ሓዊስካ እተን ሸውዓተ ከዓኒ ብወታደራዊ ዓይን ጥመታት ዝነበረ ዘን ትራክቢ ሰንበል ገለመልታት ዝበሃላ ባዕል ዓዱ ኋላ ዝበሃል ዝነበረ እስር ቤት ተዳሪኸ ንባዕሉ ሲቪላዊ ቤት ማእሰርቲ ነይሩ ሎሚ 364 ኣብያተ ማእሰርቲ ንሕና ኣነስኻ ንፈልጦ ብስሙሎ ኣነስኻ ብስሙ ዘይንፈልጦ ኻኒ ልዕሊ ሽሕ ክህሉ ይኽእል ኣብ ግዜ ሻዕብያ ኣብ ግዜ ናፅነት እታ ናምፅኦማ ናፅነት ገለ ትብለኒ ዘለካ እዚኣ እታ ህዝቢ ኤርትራ ብደቁ ተደቢሱ ሓርነት ገለመልታት ተሰውዮም ገለ ትብለኒ ዘለካ እዚኣ ዝዛረበላ ዘለኹ ኣነ ኣብ ግዜ ሃይለስላሴ ደርጊ ዩኒቨርሲቲ ንኣዲስ ኣበባ እንድሕር መሪፅካ ናይ ጁባ ገንዘብ ህበካ ስኮላርሺፕ ብዙሕ ይኾን ነይሮም ቶም በዓል ዶክተር በረኸት ንቋም ዝሰርሕዎ ኣብዮም ኣብ ዩኒቨርሲቲ መራዮም ሳይሎም ሃይለስላሴ ኤርትራውያን ክመሃሩ ጥራሕ ዘይኮነ ኢትዮጵያ ክመርሑ ይገብሮም ነይሩ ዝበዝሖም ኣብ ግዜ ሃይለስላሴ ንኢትዮጵያ ዝመርሖ ዝነበሩ በዓል ሎሬንሶ ኤርትራውያን እዮም ንኢትዮጵያ ዝመርሖ ዘመሓድርዋ ዝነበሩ ትዳን ኣለኻ ደርጊ
ኣብ ኤርትራ ጣፍ ክሸጥ ከሎ ድጎማ ገብር ነይሩ ክገርመካ ድሕሪ 100 ቅርሺ ትሸጥ ነይራ ንኩምታል ኣብ መቐለ ኣብ ኤርትራ ድጎማ ገይሩ ብ9 ቅርሺ ከም ትሸጥ ገብራ ነይሩ ጣፍ እየ ዝብለካ ዘሎ بيناي ملكعي سب ندرجي مس شعبي خوادات بيناي ملكعي جون هي بروخ زبل حبرات السب دي زلنا اجي انا زي شعبيا مزخونو خن مغزاتا بإيرترا استفصم مغزاتا ከተማሳሰሎ مفتان ገበኒ ክዳዓት ይውን ገርመካ ኣብ ልዕሊ ህዝቢ ኤርትራ ክዳዓት ክሕደት ንህዝቢ ኤርትራ ብስቃይ ምልጋጽ ንሻዕብያ ከም ሓደ ሃገራዊ ከም ሕዋትና ከም ገለመለ ጌርካ ክትقርቦ ምፍታን ከም ኣካል ታሪኽና እቲ ሃገር ጌርካ ክትقርቦ ምፍታን ኣብ ልዕሊ ህዝቢ ኤርትራ ክሕደት እዩ ኣብ ልዕሊ ቶም ስድራ ስዋ ዝበሃል ክሕደት እዩ ኣብ ልዕሊ ቶም ደቂ ስዋ ዝበሃል ክሕደት እዩ ኣብ ግዜ ደርጊ ኢሳያስ ኣፈወርቂ ክደፈኻለ ኢሳያስ ኣፈወርቂ ኣቡ ኣብ ግዜ ደርጊ ኣብ መቐለ ብ50 ቅርሺ ወርሓው እናተኸፍሎም ጥሮታ ገይሮም ስፎም ጋዜጦም መዓልታው እናበሉ ኣብ መቐለ ይነብሩ ነይሮም ብሰላም ታኾይኑ በኻ በሰላም ከነብር ዘይከል ሕጅብ ኤርትራ ኢሳያስ ኣፈወርቂ ኮይኑ ዘንብሮ ንኢሳያስ ኣፈወርቂ ኣቡ ደርጊ ድሕሪ ብሰላም ዘንብሮ ነይሩ ኮይኑ ናይ ሻህ እንዳሃበ ታኾይኑ ነብኻሎ መዓልቲ መንባር ክል ይወለ ኢሳያስ ቤናይ መልክዕ ሓደ ክትብለን ትኽእል ቤናይ መልክዕ ኢኻ ደርጊ ነስ መራእትዮም ካይወርዋ ዘፍራሕኒ ዘሎ ማለት ኣበይ ክርከብ ኣይርከብኒ ጁሲያ ጠቕላላ ኣይርከብኒ እዚ ሎጂክ ዘምፃልካ ዘሎ ከይተሓቂ ያ ፐርፌክት ያ ሕዋትና ተሰውዮም ሃሊቆም ተሰውዮም እንታይ ተገይሩት መወዳእታ ቦታናም ኮትሩብል ከይዶም ከተሰውዮም ሶማል ከይዶም ከተሰውዮም መስዋዕት እኮ ብረት ጌርካ ስለዝሞትካ ተሰውይኻ ማለት ኣይኮነ ትስዋዕሉ መወዳእታ ትፍረ ትረኽበ እዩ ኤውሮጳውያን ኣቦታትና ተሰውዮም ተይሎም ሲ ትፍረናቱን ሃለና ዝተማቐረሉና ስለዝብሉና ዘሎ እዩ ንሕና ግን ኣቦታትና ንዓና ክብሉ ተሰውዮም ሲ ንሕና ከይተጠቀምናሉ እንድሕር ተዕድላ ጠፍዩ ፀኒቶም እዩ ዝበሃል ብላሽ መይቶም ኣቦታትና እዩ ዝበሃል ኣቦታትና ከሲርና ወላ ሓንቲ ረኸብናን እዩ ዝበሃል ሓቂቆም ኣቦታትና ብዝኸዶ ጠፍዮም እዩ ዝበሃል ነፃ ከውፅኡ ሃገር ሓሲቦም ሲ ደቆም ከዓ ሕጂ ኸ ኣምሓራ ኸ ተሰውዮም እትወለዉ ሃገር ኣብ ኤርትራ መስዋዕቲ ዝበሃል ኣይተኸፍለን ንሕና ክንከፍል ሕጂ ክንዳሎ ክንክል ኣለና ዶ ነስርዓት እዚ ብምእላይ ነቲ 3,000-4,000 ዓመታት ዝቐፀለ መስዋዕቲ መዕለበ ክንገብረሉ ንኽእል ዶ ካልእ ሕቶ እዩ ተረዲኻኒ ተዘይኮነ ግን እዚ ሕጂ ዝካየድ ዘሎ ናይ ኤርትራ ኣምሓራይ መፅኡ ገለንታ ኣነ ኣምሓራይ መፅኡ ኤርትራ ስክፍታ ገይርለ ይፈልጥ ነገር መካ ቤን ክርከብ ኣምሓራይ ያቱሎ ተሰነይ ብዘይካ ባንዴራ ኢትዮጵያ መርኣይ የብሉን ካለ ባሮን ትኺድ ብብዝሒ ኤግዛክት ብብዝሒ ኣውዮም ዘሎ ባንዴራ ኢትዮጵያ ተተኺደን ኣለዎ ግን ኣትሊስት ኣምሓራይ ወሪሩ ንድሕር ሒዝዋ ንኤርትራ ሲ እንታይ እዩ ዝሰክፈን እንታይ እዩ ዝሰክፈካ ንዓኻ እንታይ ከይትኾን ትፈርሕ ኤርትራ ኤርትራ እንታይ ከይትኸውን ኢና ክትፈርሕ ድሕሪ ኣምሓራይ ሒዝዋ እንታይ ክትኮን ትኽእል ኤርትራ ናብ ኢትዮጵያ ክትፅምበር ንኢትዮጵያ ክትፅምበራ ፍትን ከሎ ባዕለቶም ኣሕዋትና እኮ ተሰውዮም ኮነ ኤርትራ ክትፅምበራ ደልዩ ኣለዉ ናብ ኢትዮጵያ በዓል ሓዊኻ እኮ እዮም ዝስውኡ ዘለዉ በዓል ኣቦኻ መስዋዕቲ ከፊሎም ክፅምበራ ብሓይሊ ፍትን ኣለዉ ተጋርዮም ዝከላኸሉ ዘለዉ ሕጂ ኣምሓራይ ብኤርትራ ኣቲስ ንኢትዮጵያ ከይፅምበራ ገለ መልታት ብዓብዪ ሓዊኻ እንዲ ዝፅምበራ ዘሎ እንታይ ከይገብር እዩ ዝፍራሕ ዘሎ ኣምሓራይ ኣብ ኤርትራ ህዝብና ከይዕምፅ ወይ ጥሜት ከይገብር ኣብ ኤርትራ ወይ ቤት ማእሰርቲ ከይሰርሕ ኣብ ኤርትራ ዘየለ ነገር እንታይ እዩ ዘሎ ምናልባት ቤት ትምህርቲ ከይሰርሕ ንድሕር ድፍራሕ ኣሎ ኮይኑ ዩኒቨርሲቲ ከይስራሕ ንድሕር ድፍራሕ ኣሎ ኮይኑ ካልእ ጉዳይ ጥሜት ከይጠፍእ ኣብ ኤርትራ እሱ ዝፍራሕ ተልዩ ካልእ ጉዳይ ተዘይኮነ እዚ ብሎጂክ ጌርና ክንሪኦ ኩሉ ነገር ፅቡቕ እዩ እዚ ተጋጢሙስ እንታይ እዩ ኣነ ኤርትራስ ሂወት ዘለዋ ገይሮም ዝርድዋ ሃገር ኣለና ዝብሉ ሰባት ምርኣይ ኣነ ብጣዕሚ ገርመኒ ሓሳብ ሃገርሲ ሃገር ማለት ቋንቋኻ ትዕቅብ ባህልኻ ትዕቅብ መንነትካ ትዕቅብ ኢኻ ሓንቲ ትርጉም ይብላን ሃገር በቃ ካልእ ሰው ሓንቲ ትርጉም ይብላን ኣብ ሸወደም ክትነብር ኣለኻ 30 ዓመት 40 ዓመት ክትነብር ትኽእል ኢኻ ትሕግኾም ትቐፂል ሃገር የድልየካን እዩ ትኸስሮ ነገር ካባኻ ግን እንታይ 30-40 ዓመት 50 ዓመት ኣብ ሸወደን ምጥቃም ቋንቋኻ ኣዝዩ ብዙሕ ቋንቋኻ ጠፍእ ባህልኻ ቋንቋኻ ትነብሮ ሕብረተሰብካ ኩሉ ብራዋ ቶም ትወልዶም ዘለካ ደቅኻ ኣሰምሌት ኢንተግሬት ኣብቲ ሓደ ሕብረተሰብ እናገበሩ ስለዝኸዱ እዩ ስለዚ ሃገር ተድልየካ ምክንያት ንደቅኻ ንክትዕቅበልካ እዩ እንታይ ዓብሰልካ ሕጂ ኤርትራ ትበሃል ሃገር ኣላ ኢልካ ንዓይሲ እንታይ ተዓብሰል ትኽእል ደቂ ኣብዚ ካብ ጅብሃ ገለ መልታት ቃል ዝሕሰቦ 70-80 ዓመት እጂ በዚ ብሎጂክ ተሓስብ ናይ ንዑ ክምለስ ሕጂ ናይ ኩሉ ቃልሲ እኳ
أنت حجرك أنت علات نتبلا حجر تبحالك كبرتاتك هاي موتك عاقبة زلّا نبرة لاي ناي دلاي فتح ألسون هو إكزاكت أو جوسي مو أرجع دانا هنا بزعبة ناي دقف تقدف قلها نبر مالت أبي ميديا ويسيوم سيلم أفهم زهبهم زاربو على تاوي أنا عبي من سنروي تبو زخانة وسنة وسنة لومي كابنا ترينا زي أبي مونيكا تفلت لينكنه حدا حقاوي مسرح زكايد لاني رو من سنروي بزعبة ناي تفصامتي كالي نعوز ما هسلون بعد الجرمان أبزي ونزر أي نيرم نزي تدالا يفتحون أب حقها قربهم زقبا موزعتهم نخوصلو تهقبرالو بلاس من سنروي ون أبز حلف عامت نتيوم أدخرتنا هقدف كم بحدش نهاتم كيس كريلو مجلس أوتي نيرو أو زيناتنا نيرو يزرقي حنو نيران وسوخا خمي خيدالو تايت قبر لهم أب نروي أنا زرلهم حدا جروب لنا بزعز قدي نتصنع ولاتنا مونيكا ود مونيكا تلوز اللي خاطر قدي ونحنا تخسيتينا يوم نايس نايكالوت سلسميت زغوني إرتراينو أبري قالو كم حجنا عدس تمولسو لعلي 10 شوعة سبات ونالو خبز عدي قال يوم ورقتهم تمنطلون برفقات ورقتهم زعد له قال ماله نروي نادخر بوتا يبلان اكزاكتلي سب كمزي مدقاف مساليو مقام مساليو يردو خوني ኤርትራውያንኩም ውርዱ ሆነም ነሮይንኩም ይኮነ እንትርዱ ምክንያቱ ኣብ ኤርትራ ዘሎ ስርዓት ሰብ ይቀትል ይኣስር ይዕምጽ ይጭፍልቅ ኣሎ ኢላ ተኣምን ነሮይ ያ ስለዚ ሰብ መቅታል ምዕማጽ ምጭፍላቅ ምስቃይ ጉቢኡ እንድሕር ትብል ኮንካ ገበነኛ ኢኻ ኤግዛክት ኦኬ ምድጋፍ ኣይኮነን እዚ ያ ጂ ወአነ ስቃይ ሽግር መከራ ኣብ ኤርትራ ዘሎ መቅታል ሰባት ገልመለ ይድግፍ የቴልካ ገበነኛ ኢኻ نروي بخوم ياتردو إيرتراويان مدقاه مقام مسل يزبلو مخنات بين سل زردو يمسيلكا أب نروي بوليتيكان بارتات سل زلواسي تحانتي قدقفا خطقوامات بخوم يمزردو إذن حسف للي تحانتي قطبانا نخا عبس ندادو دون نشئ تبل نونو تحانتي خا دون حامد نشئ تبل إذن حسف للي زلو أب إيرتراغن مدقاه مزي مدقاف سبك قتلالو دي يبلوني ناي قبني جبن مدقاف زي مدقافني اكزاكت لازم نروي بزقبا سلا زردانه بزقبا خاص لتردو تخوناتنا ايرترا اب نروي كوينه افي قفحيو موبايل لاتني دس بلا نخزاربه وي فيك اكاونت لن ولا فيك اكاونت جماعه زمص تراك غوروي اكزاكت تكنولوجي لو حانت قال اب نروي كوينو سب اي زبل حانت قال نبا يسدد نبا يزبلك زلهم هو اب نروي زقمت انا زبل سب حانت قال يسدد انصار نتي اب نروي زل حق زخون فلايك ان سرعات انا يدغف يزبل وفيك اكاونت غير انت كقاطم يا الرابع معلتو حمشه معلتو سي كفلطا مالتي اب نروي مسز بيرترا ولا بغزي قالسون مسز بيرترا نيرا بغزي قال 78 من تنقل زي بحال ناو تحكمنا يعني شعبيه تحجز نيرا الحزب بيرترا تحجز نيرا كاب قرمات حزم مسز بيرترا نروي ستوب سب اب ككبابي زلو بوتا نابنت سخاب شودن الله خاب شودن زلوهم سبات مس منግስት شودن قصالي ግሩፕ ፈጢርኩም ኮንታክት ክትገብሩት ኩለኩም አኡ ዘለው ጭብጥ ዝሓስኩምሎም ሰባት ጉዳይ ሚራያልና ናይ ምባል መሰላለኩም ናይስ ኣብዛ ዓዱንኩም ምክንያቱ ስክሬት ኣብዛ ዓዲ ስክሬት ብሎ ዛ ዓዲ ናይ ሴኩሪቲ ጉዳይ ኣለና ዝኾነ ኣባ ሻዕብያ ኣብዛ ዓዲ ተሊኽ ኣብ ሻዕብያ ሃዲመ መጽ ድሕሪ ሻዕብያ ኣሎ ኣብዛ ዓዲ ወሕስነት የብለይ ምክንያቱ ሻዕብያ ቀታሊ ኢለ ኣለኹ ሻዕብያ ዓማጺ ኢለ ኣለኹ ድሕሪ መጽ ኣነ ሻዕብያ ተልኒ ሓዙለይ ይኽብል ታኾንካ ተሎምን ናይ ሴኩሪቲ ጉዳይ ኣለን ጸጥታ ስጋት ኣለን ምክንያቱ ሻዕብያ ዝበሃል ቲ ኢደይ ንኽህብ ምክንያት ዝኾነ ሰበብ ዘሎ ለዚ በዚ መለክዕ ኣብ ኖርዌይ ብዝግባእ ተታሒሱ ጉዳይ ብደቂቕ ምክታል ግበረሉ ኣሎ ብሕጂ እውን ብዙሕ መስራሓት ክንሰርሕ ኢና ብዙሕ ኣብ ተተኣረሙ ይሕሾም ንበዓላቶም ማለት ጉዳይ እቲ ጉዳይ ነባር መንግስቲ የለን ተስፋይ ሂትለር ከወዲቑ ኤግዛክት ሙሶሊኒ ወዲቑ ዋላ ገደፎም ወድሓን ኣብ መጽሓፍ ቅዱሳዊ ዘለዉ ነጋውስ ብምሎም ወዲቖም እዮም በዓል ዳዊት ወዲቖም በዓል ሰሎሞን ወዲቖም ገለ እቶም ኣምላኽ ምስኦም ነይሮም ዝተባሃሉ ሰባት ከማ መዋት ሕጊ ተፈጥሮ እዩ ተምልጦ ምስተወሰነ ግዜ እዩ ዝኸይድ ስለዚ ህዝቢ ግን ክጥፋ ኣይክእልኒ
ኣብ እስራኤል ነጋውስ እስራኤል ዝነበሩ ኩላቶም የለውን ህዝቢ እስራኤል ግን ኣሎ ህዝብና ተተኻኸይ ዝኸይድ እያ ብራዋ ስኻ ኣካል ህዝቢ ተራኹን ካብ ዛዕባ ህዝቢ ኢኻ ክትዛረብ ትኽእል ናይስ ኤክሰለንት ዝሕዝን ግን ብደረጃ ዓለም ኣብ ዘለዋ 100 ገለመለን ዝበሃላ ሃገራት ወይ 200 ዝበሃላ ሃገራት እቲ እንኮ መንግስቲ ዝድግፍ ሕብረተሰብ ኤርትራዊ ጥራሕ መንግስቲ ይድግፍ ዝብል ሕብረተሰብ ተጠልዑ ታቤላ ሒዙ ወፂኡ እሲ መንግስቲ ዝድግፍ አንጻር ውድብ ሕብራት ሃገራት ንመንግስት ንገበረኛ ክከላኸል ታቤላ ሒዙ ዝወፅእ ኤርትራዊ ጥራሕ ሸም ያ ኣብ ከምዚኣ ሃገር ኣለውን መንግስቲ ዝድግፉ ኢልካ ክሳይ ኣምፃለይ ህዝቢ ከምዚኣ ሃገር ዝበሃል ሃገር ሲ ንመንግስቲ ደጊፎም ወፂኦም ዝበሃሉ ህዝቢ ንገረኒ እዚኣ ሃገር ኢላ ኣላ ኢልካ ግለፅል ብፍላይ ኢራን ዝበሃል ዝኸበደ ስታይ ዝብሉ ናይ ሻሪዓ ዘሎ ሓንቲ ጓል ምስ ቆተልሉ ንልንቅና ከመይ ኢሎም ስታይሎም ግን ህዝቢ ብባህሪኡ አንጻር ሓደ ኣካል ናይቲ ህዝቢ ስለ ዝኾነ يس ሓደ ክጠፎም ኣይደልን ይምዛት ቱኒዚያ ሓደ ሰብ ነፍሱ ቀቲሉ ደይኮን ዝኹሉ ኣራብ ስፕሪንግ ኤግዛክት ኣብ ዝኾነ ኩርና ዓነ ዓለም ብዘይ ካዚ ኤርትራዊ ዝበሃል ሕብረተሰብ መንግስቲ ዝድግፍ ሰብ የለን ክትመርፅ ትኽእል ኢኻ ናይ ኢዲዮሎጂ ጉዳይ ተስፋይ ይሕሸኒ መዓሽ ይሕሸኒ ክመርሐኒ ክትብል ትኽእል ኢኻ ታቤላ ሒዙ ወፂኡ ዝድግፍ ግን ዝተፀለለ ሕብረተሰብ ኤርትራዊ ጥራሕ ጀኔቫ ወፂኡ ኣብ ቅድሚ ውድብ ሕብራት ሃገራት ኣብ ቅድሚ እቲ ኢዱ ክህብ ከሎ ቀቲልኒ ሰንጭርኒ ነደይ ቀቲልዋ ነቦይ ቀቲልዋ ነደይ ኣሲርዋ ኢሉ ኢዱ ዝሃበሉ ናይ ጀኔቫ ውዕል ኣብቲ ኣብ ደገ ኸይዱ ነቲ ዝቐተለኒ ኣይትቶም ክፍለይ ዝብል ሕብረተሰብ ኤርትራዊ ጥራሕ እዩ ፅሉል ዝበሃል ሕብረተሰብ ኤርትራዊ ጥራሕ እዩ ትጋገለኻ ትልካ ንጭብ ጥምፃለይ ኩሶ ዝበሃል ሕብረተሰብ ኣሎ መንግስቲ ዝደገፈ ብዛዕዲ መንግስቲ ደጊፎ ውድብ ሕብራት ሃገራት ዝወፀ ኣብ ጀኔቫ ዝወፀልካ ሓደ ህዝቢ ምፃለ የለን ሎጂክ ያ ኤግዛክት ሶም እቶም ደገፍቲ ከምቲ ግቡእ ትፀገም ተዓንቱ ይዝብልካ ሻዕብያ ሲ ነቶም ተጋደልቲ ሲ ኣራዊት ቀይርዎም አንጻር ነፍሶም ደው ክብሉ ይለካ ነይረ ነቲ ህዝቢ ኤርትራ ብሓፈሻ እቶም ተጋደልቲ እንታይ ቀይሮም ኣራዊት ቀይሮም እዞም ዝብለካ ዘሎ ህዝቢ ሕጂ ናቱ ውፅኢት እዮም ሓደ ሰብ ቀቲልካ ንዓኻ ኣብ ገዛኻ ወቂዕካ ገለመታት ፖሊስ ደው ኢልካ በዓልካ ክረድኣካ ተመሊስካ ነቲ ፖሊስ ኣይተኣስሩን ይኸልካ ትኸልክሎ ከምኡ ዝገብሩ ዘሎ ዝነበሩዋትና ኦኬ እጂ ፖሊስ ተመሊስ ንዓኻ ኢኻ ኣስረካ ዝግበኦ ሽዑ ምሕሙም ኢኻ ስኻ እንዳ ማርያም ክትኣትለካ ቅድስ ማርያም መርፍቕ ትውጋእ ኣለካ ዝብለካ ንዓኻ እዩ እጂ እዞም ኤርትራውያን ረጋእ ኢሎም ሕሰቡ እንታይ ኢና ንገብር ዘለና ይበሉ ይትረፍዶ ሻዕብያ ሓደ ረሳሕ ውድብ ሲ ንጉስ ዳዊት የለን ሰሎሞን የለን ሰሎሞን ኩሉ ኮንቲ ኢልዎ ሰሎሞን ኤግዛክት ኣብ ትሕቲ መሬት ኩሉ ኮንቲ ኢልዎ ትሕቲ ፀሓይ ኣሚን ትሕቲ ፀሓይ ኩሉ ኮንቲ ኩሉ ሲ ተቐያሪ እዩ ሓላፊ እዚ ስርዓት እዚ ክሓልፍ እዩ ክጠፊ እዩ ፅባሕ ንግሆ ውግኦም ምሳና እዩ እዚ ሕጂ ዝፍደዮ ዘሎ ሕነ እዚ ዝወርድ ዘሎ ስቃይ ኣብ ልዕሊ ህዝቢ ኣብ መላእ ዝሃገር እዚኣ ኣብዚ ሽሕን ገለመለን ዓመታት እንኮላይ ምስ ትግራይ ከለና ወሪዱ ዘይፈልጥ ሽግር ስለ ዝወርድ ዘሎ ኣብ ደቆምን ነብሶም ክርእይዎ እዮም ፅባሕ ንጎት ፍዳ ሕሰቦ ተስፋ እስኻ ኣብ ሽወደን ኮፍ ኢልካ ደቅኻ እናዕበኻ 5-6 ቆልዑት ወሊድካ ሃገረይ ክትብል ከለኻ ወይ ሃገረይ መግደፎ ኢሳያስ ክትብል ከለኻ ጥጥዖም እንዳብልዓኻ እዮም ደቅኻ ኣብ ኤርትራ እስኻ ብትሰዶ ብትኸፍሎ ገንዘብ ኣቦኡ ዝተቐተሎ ሰብ ኣሎ ዘኽቲሙ ዝዓበየ 4-5 ቆልዑት ኣዲኦም ኣቦኦም ዝተቐተሎም ኣለዉ ስርዓት እዚ ምስተኣለየ እዞም ቆልዑት እዚኣቶም ኣብ ኣእምሮም ሒዞም መዛዕቢ ይበሰል ኣሎ ኣበኻ ተዘይፈድሞ ኣብ ደቅኻ ክፈድይዎ እዩ ንሕና ቦታትና ኣቦኻ ብዝሰዶ ዝነበረ ገንዘብ ተቐቲሉ ኣብዚ ኣሜሪካ መን ኢኻ ትብሎ ዓንገረር ክብል ዝውዕል ሰብ ኣሎ 7-8 ደቁ ሰሪዑ ባምቡላታት ዝመስሉ ቆልዑት ኣምፂኡ ሻዕብያ ክብል ውዕል ሙሉእ መዓልቲ ኣብ ኤርትራ ዘሎ በቶም ሻዕብያ ዝርገ ዘሎ ግረ እዩ ወረን ኣሕዋቶም ዝተረፉ ንዝማዶም ከይትግፈፉ ንዑ ካብ ከተማ ወፂኦም ኣብቲ ገጠር ተቐመጡ ንዕና ክነውፃኩም ይብሎም ኣብዚ ኮይኖም ጡ ኢሎም ከዓ ወ ትግራይ ክኣትውሉ ህዝብና ክዋጋ ኣለዎ ሰራዊትና ዝስተኽብላ ኣለዎ ብስዋኣት ክሽቅ سوء انت يوم زشقط لك ናይ ብሓቂ ብስውእ ተሓስብ ሃገራውያን ኮይኖም ሲ ኣብ ቃኘው ዝበሃል ብኣስመራ ሰብ ከይሪኦም ዝተኸልከሉ ስንኩላን ኣሎ ክልተ ዓይኖም ዝዓወሩ ክልተ እዝኖም ዝፀመሙ ክልተ ኢዶም ክልተ እግሮም ዝተቆረፁ ጉንዲ ማለት ይስተንፍሱ ጥራሕ ሰብ ከይሪኦም ዝተኸልከሉ ሰብ ንዓኣቶም ቆልዑ ተሪእዎም ሃደም ከኣቶም ባዕሉ ድማ ጀረ እዮም
33 መጓኣት ኣሎ ወድ ማጀር ንሃገር ከምቲ ዝብሎስ ንሃገር ይተኸፊል መስለን እሱ እቶም ስንኩላን ኣብ ቃኘው ዘለዉ ፍርቂ ገጾም ሃጓፍ ብጨርቂ ሸፊኖሞ ዝኸዱ ሰብ ካይሪኦም ዝተኸልከሉ ሰብ ንዓኣቶም ክሪኦም ከሎ እቲ ህዝቢ ካብኣቶም ዝሃድም ንሃገር ዝተኸ ድሕጉዝ ተኾይኖም እዚኦም ድሕግዞም ብዛዕባ እዚኦም ይዛረቡ ስውዳታ ከተዛረቡ ስውዳ ሓመድ በሊዕዎ ተወዲ ተጓሒፉ ወላ ሓንቲ ሽግር የብሉን ኣይሪኦ ኣይሰምዖ ተወዲ ሰብ ተመይቱ እኮ ሬሳ እዩ ንምንታይ ዲኻ ዓርክኻ ምስ ሞተሲ ሬሳ ወፅእ ኣሎ ትብል ክስተ ወፅእ ኣሎ ዶ ትብል ኢኻ ሰብ ሽም ነይርዎ እንድሕር መይቱ መይቱ እዩ ሽሙ ከይተረፈይ ደው ዝብል ዛት እዩ ዝዋይና ሬሳ ንብሎ ሬሳ ወፅእ ኣሎ ኢና ንብል ኪዳነ ዝበሃል እንድሕር መይቱ ሰብ ሬሳ ወፅኡ ዶ ኢኻ ትብል ሽም ከይተረፈይ ደው ዝብል ግደፎ ሂወት ዝሕጉዝ ተኮይኖም እዚኣቶም ዲሕጉ ብዛዕባ ዝንሳ እዚኣቶም ዲሓስቡ ግን እንታይ ይኽብለካ እቲ ኤርትራዊ ዝበሃል ሕብረተሰብ እቲ እንኳ ኣብ ዓለም ዝተፀለለ ሕብረተሰብ እዩ ነዚ ዘፀለሉ ከዓ ሻዕብያ ዝበሃል ሓሽሽ እዩ ሻዕብያ ዝበሃል ክውገድ ክኽእል ኣለዎ ከም ሓደ ሓሽሽ ሽም ካይተረፈ ኣብ ኤርትራ ክሕክኽ ክኽእል ኣሎ ሽም እየ ዝብለካ ዘሎ ሻዕብያ ዝብል ሽም ከምዚ ብዛ ዓዲ ናዚ ገለመልታት ዝበሃል ዝኽልኩል ብኸምኡ ደረጃ ክረአ ክኽእል ኣለዎ ሻዕብያ ታሪኹን ገለመሊኡ ተሓኺኹ ክጠፍእ ክኽእል ኣለዎ ሓዱሽ ምዕራፍ ንክኽፈት ማለት እዩ ስለዚ እዞም ደገፍቲ ብከምዚ ዓይኒ ክረአ ክኽእል ኣለዎ ኣብ ዓድኹም ዘለኹም ከኣኒቶም ኣክቲቪስት ዝበሃሉ ውዳበ ፈጢርኩም ሓይሊ ፈጢርኩም አንጻርቶም ከምዚኦም ዓይነት ሰባት ዝሰርሑ ብዝተኻለ ካብ ሕጊ ንላዕሊ ከነረድኦም ንፈትን ዘይርድኡ ኮይኖም ግን ብሕጊ ደረጃ ክርድኡ ከም ዘሎ ምግባር ካልእ ኣማራፂ የለን ቴንክ ዩ ተስፋሕ ያ ሕጊ እውን ከሳሲ ደሊ ሰብሶ ኢሉ ሳይት ኮይሉ ሕጊ በዓሉ ስሒቡ ይምፆኒ ክትከሶ ኣለካ ዝገበነኛ ኢልካ ኢኻ ተቕርቦ ትክክል ሶ ናወዳና ኢና ጆሲ ነዊሕ ሒዘካ ሕፅር ኣቢልካ ብዛዕባ ዘሎ ኩሉ ኩነታት ኩናት ትግራይ ከም ጋዜጠኛ ትከታተሎ ኣለኻ ኣብ ጂ ስቱድዮ ንሪኦ ኣለና ብዛዕባኡ ሕፅር ኣቢልካ ሓፈሻዊ ንሱ ዘሰዓቦ ቅልውላው ኣብቲ ዞባ ኣፍሪቃ እውን ከመይ ኣሎ ኣንፈቱ እዎ ኩናት ትግራይ ትሽግር እንታይ መሲልካ ብሓፈሻ ዋናት ኩናት ኢሳያስ እንዲና ንብል ንሕና ኢትዮጵያ ተሓባባሪት እያ ብዝኮይናት እምበር ዋና ኣይኮነትን ኣብይ ኣሕመድ ኣምሓራ ገለመለ ተሓባበርቲ እዮም ይሕግዙ እዮም ዘሎ እቲ ዋና ሻዕብያ እዩ ሰብ ግን በንፃሪ እዩ ዝርድኦ ኣብይ ኣሕመድ ወራር ከም ዘካየደ ሞ ሰራዊት ሻዕብያ ክሕግዝ ከም ዝኣተወ እዩ ዝርድኦ ጌጋ እዩ እዚ ብባህር ናይ ሻዕብያ ሪኢኻሲ ጌጋ እዩ ነዚ ኩናት ዝዋንኡ ሻዕብያ ተረኣ ኮይኑ ከዓኒ ሻዕብያ ብምእላይ ክዛዘብ ስለዚ ኣብዚ ወርሒ እዚ በቲ ፖለቲካዊ ትንተና ክንሪኦ ከለና ኣብዚ ወርሒ እዚ ኣብዚ 2 ወርሒ እዚ ብሸነኽ ኤርትራ ዓበይቲ ፍፃመታት ንሪኦሉ ግዜ ማናቱ ሰራዊት ትግራይ ካብ መላእ ደቡብ ስሒቡ ንማእኸል መፂ ኣሎ ተደፊኡ ኮነን መፂ ዘሎ ብዕዮ ስለ ዘለዎ እዩ ለዚ ትግጥም ሕጂ ምስ ሻዕብያ እዩ ሻዕብያ ከዓ ኣለዉ ዝበሃሉ ቆራይን ሓንካስን ኣድግን በቕል ናኽቲታ መፂ ኣላ ድሕሪ ዝተወሰነ ድሕሪ ወርሒ ድሕሪ 2 ወርሒ በዓል ኣዴኻ ብረት ሒዘን ተዓሊም ክገብራ ክንሪአን ኢና ካህናት ከይተረፉ ገዳማት ከይተረፉ ተወሲዶም ኣለዉ ቢዘን ጥርሒ ተሪፉ ተወሲዱ እዩ ሙሉ በቀሽቲ ወዲ ቀሽቲ ቤተክርስትያን ዝዓጥን ገለመለ ዝበሃል ነገር የለን ተወሲዱ እዩ ኩሉ ተወሲዱ ትካላት ተዓፅዩ ኣነ ከምዚ ሓንቲ ዓይኒ ላትኒ ናይ ምርኣይ ፀገም ኣለን ገለ ይሰርሕኒ ኩሉ ንግንባራት ከምዚ ከይተገይርሉ እንኮላይ እሱራት ወፂኦም ኣለዉ ሶ ናይ መጨረሻ ካርታ ናይ ኢሳያስ ኣጥፊኻ ምጥፋእ ክሳብ ዝኾነት እሞ ከዓኒ በቶም ክጠፍኡ ዝምንዮም ዝነበረ ጌም ኦቨር ዝበሎም ሓይሊ ክሳዓር ስለ ዘይወሓጠሉ ንኤርትራ የዕንዋ ሙሉእ ክኸይድ እዩ ሶ ብምንታይ ክዕንዋ ተልካኒ ዋላ ብመዳፍዑን ክዕንዋ ክእል ይበዓሉ ድሕሪ ሰዓሪት ብቆላይ ሕወሓት ንድሕሪ ሰንዓፈ በፂሓሲ ንሕወሓት ንምርካብ ንሰንዓፈ ብምልኣኽ ክጥፋእ ክእል ስለዚ እቲ ኩናት ሲቹዌሽን ኣብ ትግራይ ዘሎ ኩነታት ኣንፈቱ ናብ ሰሜን ኣብ ዝኸደሉ ዘሎ እዋን ኣብ ኤርትራ ከቢድ ዝኾነ ማሕበራዊ ምጉስቋል ኩናት ገለመልታት ከጋጥሙ ተኽእሎታት ኣሉ ንሪኦ ዘለና ኩነታት ስለ ዝኾነ እቲ ክንገብሮ ዝግባአና ሚድያታት ናትኩም ሚድያ ዝከታተሉ ብምሎም ንስድሮም ደው ኢሎም ካብዚ ጉዳይ ኢዶም ክስሕቡ ካሃድሙ ነፍሶም ከድሕኑ ክገብሩ ክኽእሉ ኣለዎ ተቐዳሚት ክንገብራ ዝግባአና ነፍሲ ወከፍ ሰብ ናብ ዓዲ ደው ኢሉ ስድሩ ሓዉ ኣቦኡ ከድሕን ክኽእል ኣለዎ ሻዕብያ መወዳእታ ይበፂሓ ዘላ ሕጂ እቲ ካልኣይ ተጋሩ ንህላዊኦም ዝቃለሱ ዘሎ ኣማራፂ ዝበሃል የብሎም ሳፖርት ክንገብሮም ጥራሕና ንኽእል ምክንያቱ ኣብ ልዕሊኦም ገበን ተፈፂሙ ገበን እውን ትፍፀም ዘሎ ሕጂ ነዚ ገበን ዝፍፅም ዘሎ ካዓ ብኤርትራ ዘሎ ስርዓት እዩ
ህዝቢ ከም ህዝቢ ክህሉ ስለ ዘለዎ ከዓ ናይ ምህላው መሰሎም ብሓይሎም እዮም ከረጋግፁ ዝኾኑ ብሓይሊ ክትረጋገፅ ዝኾንካ ፀላኢኻ ክስዕራት ክላለካ ፀላዮም ከዓ ሻዕብያ እዩ ለዚ ሻዕብያ ናይ ክልቴና ፀላኢ ክሳብ ዝኾነ ንሕና ብጎኖም ተሰሊፍና ማዕረ ማዕርዮም ንዓድና ንኣትወሉ መንገዲ ምድላይ ተሓደ እንኮይኑ እቲ ካልእ ከዓ ፍትሓዊ ቃልሲ ህዝቢ ትግራይ ከዓ ምድጋፍ ኣብዚ ከባቢ እንታይ ክላዓል ይተልካኒ ወይል እቲ ናይ ኦሮሞን ኣምሓራ ንሪኦ ዘለና ኩነታት እዩ ኢትዮጵያ ትበሃል ሃገር ክትህሉ ዲ ኣይክትህሉን ኣነ ሕማቕ ትምኒት ኣይኮነን ክትህሉ ፅቡቅ ግን ኣይፍቅደላን እቲ ኩነታት ስለዚ እንታይ ዓይነት ሃገራት ኢና ክንርኢ እንታይ ዓይነት ደም ፈሳሲ ክመፅእ ብሕጂ ንሪኦ ኩነታት እዩ ሕማቕ ትምኒት ኣይኮነን እቲ ፖለቲካዊ ዘሎ ኩነታት እዩ ብሱዳን ዘሎ ኩነታት ታሪኻዊ እውን ከምኡ እቲ ናይ ቀቢላው ናይ በዓል ከሰላታት ምብራቕ ሱዳን ዘለውን በዓል ሽግራት ኣለዉ ብዓብዪ ግን ኣብ ኤርትራ ዘሎ ኩነታት እዩ እንጂ ነዚ ከባቢ ዝረበሸ ዝሓመሰ ሰብ እቲ ብኤርትራ ዘሎ ስርዓት ስለ ዝኾነ ንሱ ምእላይ ምናልባት ኣብዚ ከባቢ ቅሳነት ከምፅእ ይኽእል ዶ ዝብል መድምድምታ ኣሎ ንዕኡ ኣሊኻ ግን እንታይ ዓይነት ፖለቲካዊ መሪሕነት እዩ ብኤርትራ ክትከል ዝድለ ዘሎ ግን መሰረታዊ ሕቶ እዩ መሰረታዊ ሕቶ እዩ ተዓንቶ እዩ ዝበልኩ እዩ መንነታዊ ተኮይኑ ኣብዚ ቀርኒ ኣፍሪቃ ሰላም ክመፅእ እዩ ጥራሕ ዘይኮነ ኣብ ውሽጢ 20 ዓመት 30 ዓመት ሮድማፕ ዘርጊሕካ ንእስራኤል ረድኤት ትህበላ ግዜ ክመፅእ ይኽእል እዩ ንኣሜሪካ ረድኤት ትህበላ ግዜ ክመፅእ ይኽእል እዩ ምክንያቱ እቲ ህዝብና ልክ ካብቲ ኩናት ንላዕሊ ኣብቲ ማሕበራዊ ጥምረቱን ስራሕን ናይ ትምህርቲ ናይ ምፍላጥ ድሌታቱን ዝለዓለ ብቕዓት ዘለዎ ሕብረተሰብ እዩ ሆሞጂነስ ዝኾነ ሕብረተሰብ ስለ ዝኾነ ኣብ ኩናት ጥራሕ ከይመስለካ ፍልጠታት ርአዮ ትሕግ እንዳባታት ቅድሚ 800 ዓመት ከመይ ገይሮም ፅሒፎሞ ስልጣነታት ፊደል ንሕና ጥራሕ ኣፍሪቃ ኣለና ካበይ መፅኡ እዚ ብራናታ 1700 ዓመታት ዝገበረ ኣባና ኣሎ ንምንታይ ኣብ ኤውሮጳ ዘየለኹም ንምንታይ ኣብ ላቲን ከምኡ ዘየለ ኦኬ እጂ እንተዳ እቲ ስርዓት ተኣልዩ ኣብዚ ሃገር እዚኣ ፖለቲክ እቲ ዝመፅእ መንነታዊ ስርዓት ተተኺሉ ወይል በቃ ብልዓ ወስተ ክመፅእ እቲ ዘመነ ደርግን ኢሉ ነበርና ክምለሰና እዩ ማለት እዩ ሕጂ ብጣዕሚ ዘመስግነካ ጋዜጠኛ ዮሴፍ ገብረ ሂወት